ክርስቶስ ጎይታ እዩ። ብሽም የሱስ ክርስቶስ ናይ ሎማዓንቲ ጉባኤና ክንጅምር ኢና። እግዚኣብሔር ይመስገን። ካብ ናይ እግዚኣብሔር ምሕረት ዝተላዕለ፣ ካብ ፍቕሪ ኣምላኽ ዝተላዕለ፣ ብሰላም ብህድኣት ኣብ ቅድሚ ኣምላኽ፣ ሃሌሉያ፣ ካብ ምሕረቱ ዝተላዕለ ንኣቱ ንወፅእ ስለ ዘለና ክብሪ ንእግዚኣብሔር ይኹን። እግዚኣብሔር ምእታውና ምውፃእና ተቋፃፂሩ ብሰላም ብድሓን ዘንብረና ዘሎ ንሱ እዩ። ናይ እግዚኣብሔር ምዃንና ባህ እናበለና እግዚኣብሔር ይመስገን። ንጎይታ ክነምልኾ ኢና። እግዚኣብሔር ይመስገን። ሎማዓንቲ ከምቲ ጸሎት ዝተዋህበና ኣርእስቲ እግዚኣብሔር ይመስገን ብዛዕባ ሃገርና ክንጽሊ ኢና ተዋሂብና። እግዚኣብሔር ይመስገን። እግዚኣብሔር ግዜ ከም ዘለዎ ንኹሉ፣ ሃሌሉያ፣ ንኹሉ ግዜ ኣለዎ እግዚኣብሔር፣ ሃሌሉያ። ንሱ ይምልስ እዩ፣ ኣምላኽና ይምልስ እዩ። ንሃገርና ድማ ክበጽሓ እሙን እዩ እግዚኣብሔር፣ ሃሌሉያ። ኩሉ ግዜ እቲ ንጽልዮ ዘበለ ጸሎት ኩሉ ግዜ እግዚኣብሔር መልሲ ኣለዎ። እንተ ደንጎየ ተመሰለ እኳ እግዚኣብሔር ኣይቅደምን እዩ። ስለዚ ኣብ ቅድሚ ኣምላኽ ሕጽር ዝበለ ክንጽሊ ኢና እሞ እግዚኣብሔር ይመስገን ክንኣቱ ኢና። እግዚኣብሔር ይባረኽ። ሃሌሉያ። የሱስ ንስምካ ንውድሶ ኣለና። ሃሌሉያ። የሱስ ንስኻ ዓብዪ ኢኻ። ብሓይሊ መንፈስ ቅዱስካ ወእግዚኣብሔር ደጊፍካና ነዛ መዓልቲ እዚኣ ርኢናያ ኢና እሞ ነመስግነካ ኣለና። እግዚኣብሔር ስለ ሃገርና ንጽሊ ኣለና ብሽም የሱስ ክርስቶስ። ምድርና ክትፍውስ፣ ምድርና ክትበጽሕ እግዚኣብሔር ብሽም የሱስ ክርስቶስ ንጽሊ ኣለና። ህዝብና ወእግዚኣብሔር ኣምላኽ ክዓርፍ፣ ወእግዚኣብሔር ወንጌል ብሓይሊ ኣብ ሃገርና ክስበኽ ብሽም የሱስ ክርስቶስ ንጽሊ ኣለና። እግዚኣብሔር ኣቦ ንስኻ ትሰምዕ ትምልስ ኣምላኽ ኢኻ። እግዚኣብሔር ተጸናንዕ ንስኻ ኢኻ። እግዚኣብሔር ሰላም ክኸውን ኣብ ኩሉ ወእግዚኣብሔር ኣምላኽ ንጽሊ ኣለና። መራሕትና ልቦም ናባኻ ክነቅል እግዚኣብሔር ኣምላኽ ናባኻ ኣቢሎም ወእግዚኣብሔር ክምለሱ፣ ንስኻስ ሓንቲ ጥፍኣት ሓንቲ ነፍሲ እኳ ኣይትደልን ኢኻ እሞ ኣቦ እግዚኣብሔር ኣምላኽ ምድሓን ክኾነሎም ንጽሊ ኣለና። እቶም ኣብ እስር ቤት ዘለዉ ኣሕዋትና ድማ ወእግዚኣብሔር ጸጋ ካብ ልዕሊኦም ክኸውን እግዚኣብሔር ክድግፎም ወእግዚኣብሔር ኣምላኽ ወንጌል ብሓይሊ ወእግዚኣብሔር ኣምላኽ ኣብ ሃገርና ክሰርሕ ንጽሊ ኣለና ኣቦ። ብኢየሱስ ክርስቶስ ስም ኩሉ ልዕል ዝበለ ሓይሊ ኣብ ልዕሊ ሃገርና ክስልጥን ዝፍትን ምኽሪ ጠንቆልትን ኣስማተኛን ዘበለ ብሽም የሱስ ክርስቶስ ንኣስሮ ኣለና። ብኢየሱስ ክርስቶስ ስም ንኣስሮ ኣለና። እግዚኣብሔር ኢድካ ዘርግሕ፣ ነቲ ወሓጢ ድማ ግንሓዮ እግዚኣብሔር። ብጎይታ ብኢየሱስ ክርስቶስ ስም ንጽሊ ኣለና። እግዚኣብሔር ምድርና ትፈወስ። ወእግዚኣብሔር ኣምላኽ ኩሉ ወእግዚኣብሔር ብባሕሪ ኾነ ብኩሉ ወእግዚኣብሔር ንስኻ ክትባርኽ ንጽሊ ኣለና። እግዚኣብሔር ህዝብና ይዕረፍ። እግዚኣብሔር ኣምላኽ ህዝብና ይዕረፍ። እግዚኣብሔር በኢየሱስ ክርስቶስ ስም ንምድርና ወእግዚኣብሔር ብሰላምካ ምልኣያ፣ ብጸጋኻ ምልኣያ እግዚኣብሔር፣ ብወንጌልካ ምልኣያ እግዚኣብሔር ንጽሊ ኣለና። ብኢየሱስ ክርስቶስ ስም ወእግዚኣብሔር ኦ ሃሌሉያ። ብጽሓና እግዚኣብሔር ኣምላኽ። ወእግዚኣብሔር ኣምላኽ ዘመን ምጽንናዕ ኣምጽኣልና ኣቦ። ኣቦ ትኽእል ኢኻ ንስኻ። ትኽእል ኢኻ እግዚኣብሔር፣ ናባኻ ንእዊ ኣለና እሞ እግዚኣብሔር ክትበጽሓና፣ ወእግዚኣብሔር ኣምላኽ ክትድግፈና እሙን ኢኻ እግዚኣብሔር። ብኢየሱስ ክርስቶስ ስም ወእግዚኣብሔር ኣምላኽ ካብ ከኣልነትካ ዝተላዕለ ካባና ዘይኮነስ ካባኻ ወእግዚኣብሔር ካብ ምሕረትካ ዝተላዕለ ካብ ፍቕርኻ ዝተላዕለ ንኹሉ ወእግዚኣብሔር ኣምላኽ ሰላምን ደሓንን ስለ ትገብር እግዚኣብሔር ኣምላኽ ነመስግነካ ኣለና። ከምቲ ቃልካ ዝብለና ወእግዚኣብሔር ጸሎትኩም ዘበለስ ጸሎትን ልማኖን ምስናይ ምስጋናን ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ ዝበልካ፣ ድሌትኩም ዘበለ ዝበልካ እግዚኣብሔር ብኢየሱስ ክርስቶስ ስም ድላይናስ ወእግዚኣብሔር ኣምላኽ ምብጻሕ ሃገርና እዩ። ድላይናስ ወእግዚኣብሔር ሰላም ህዝብና እዩ እሞ ወእግዚኣብሔር ኣምላኽ ናባኻ ነውርድቆ ኣለና። እግዚኣብሔር ኣምላኽ ኣንቱም ኩልኹም ጾር ዝኸበደኩም ናባይ ንዑ ኣነ ክዕርፈኩም ዝበልካ እግዚኣብሔር፣ ኦ እግዚኣብሔር ክትዕርፈና ንጽሊ ኣለና ኣቦ በኢየሱስ ስም። ንመራሕትና ወእግዚኣብሔር ስለ ትበጽሕ ምድሓን ስለ ዝኾነሎም ድማ ነመስግነካ። ንምድርና ፈውሲ ወንጌል ስለ ዝኸውን ወእግዚኣብሔር ኣምላኽ ነመስግነካ ኣለና ኣቦ። ትኽእለሉ ስለ ዝኾንካ ንስኻ ንኹሉ እግዚኣብሔር ኣምላኽ ነመስግነካ ኣለና። ብኢየሱስ ክርስቶስ ስም ግዜና ሰዓትና ኩሉ ንስኻ ተረከብ እግዚኣብሔር ኣምላኽ። ብቓልካ ተዛረበና ወእግዚኣብሔር ክንሰግደልካ ክነምልኸካ ተኣኪብና ኣለና እግዚኣብሔር ኣምላኽ። ብዘለዉ ኩሎም ድማ ወእግዚኣብሔር ኣምላኽ ኣብዚ ዘይተረኽቡ ወእግዚኣብሔር ኣምላኽ ኣብ ዘለዎ ኮይኖም ወእግዚኣብሔር ከምልኹኻ ልቦም ሓሳቦም ወእግዚኣብሔር ኣምላኽ ድሌቶም ናባኻ ወእግዚኣብሔር ኣምላኽ ስለ ዝኾነ ነመስግነካ ኣለና ኣቦ። ጎይታ ስለ ኩሉ ነገር ተመስገን። ኣሜን። ኣሜን። ኦ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ሃሌሉያ። እንታይ ከ ኣሎ የሱስ ዘይክእሎ? እንታይ ከ ኣሎ ኢዱ ዘይትገብሮ? ሃሌሉያ። ዕቤት ስልጣኑ ንዘስተውዓሎ ቃላት ኣይገልጾ፣ ቃላት ኣይገልጾ። ሃሌሉያ። ቃላት ኣይገልጾ፣ ቃላት ኣይገልጾ፣ ቃላት ኣይገልጾን፣ ቃላት ኣይገልጾ። ኣሜን። ነምልኾ ኣምላኽ፣ ኣምላኽ ኣማልኽቲ፣ ርእሲ ነገስታት፣ ዝፋኑ ሰማይ፣ ብፍቕሪ መጺኡ ስለ ዝበጽሓኒ፣ ብዙሕ ሳዕ ነይሩ ሕቶይ ዝኸብደኒ። ሕጂ ግን ፈሊጠ ዝመስሎ የለን። ፍሉዩ ብፍቕሪ፣ ዓብዩ ብለውሃት፣ ዓብዩ ብለውሃት። እንታይ ከ ኣሎ የሱስ ዘይክእሎ? እንታይ ከ ኣሎ ኢዱ ዘይትገብሮ? ቤት ስልጣኑ ንዘስተውዓሎ ቃላት ኣይገልጾን፣ ቃላት ኣይገልጾን። ቃላት ኣይገልጾን፣ ቃላት ኣይገልጾን፣ ቃላት ኣይገልጾን፣ ቃላት ኣይገልጾን። ሃሌሉያ። ብግርማ ግኑን መንግስቱ ዘይምርመር፣ ግብሪ ዕቤቱ ንፍጥረት ዘደንቕ፣ ሓቢሩ ሓይሉ ምሕረት ቀሪቡ፣ ኣቦ ዝኾነኒ ይገርመኒ እዩ። ሓይሉ ይልካዕን ኣብኡ እየ ዝውከል፣ ፍቱን ረድኤት በይኑ እዩ ስልጡን፣ በይኑ እዩ ስልጡን፣ በይኑ እዩ ስልጡን፣ በይኑ እዩ ስልጡን። እስኪ ንበሎ ሃሌሉያ። እንታይ ከ ኣሎ የሱስ ዘይክእሎ? እንታይ ከ ኣሎ ኢዱ ዘይትገብሮ? ዕቤት ስልጣኑ ንዘስተውዓሎ ቃላት ኣይገልጾን፣ ቃላት ኣይገልጾን። ቃላት ኣይገልጾን፣ ቃላት ኣይገልጾን፣ ቃላት ኣይገልጾን። ኣይገርመንን እዩ ኣኽራናት እንተኾነ ዘይሓልፍ መሲሉ ቅድመይ ዝኾነ። ምስ ቃሉ ይጸንዕ እምበር ንሓይሉስ ኣይጥርጥሮን፣ ዋላ ግዜ ይውሰድ ከም ኣምላኽሲ የለን፣ ልዑል በይኑ እዩ ዘይክልከል ምኽሩ፣ ቃላቱ ዘይሓልፍ ሓያል እዩ፣ ሓያል እዩ፣ ሓያል እዩ። በይኑ ሓያል እወ ሓያል። እንታይ ከ ኣሎ የሱስ ዘይክእሎ? እንታይ ከ ኣሎ ኢዱ ዘይትገብሮ? ዕቤት ስልጣኑ ንዘስተውዓሎ ቃላት ኣይገልጾን፣ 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 ቃላት ኣይገልጾን። እንታይ ከ ኣሎ የሱስ ዘይክእሎ? እንታይ ከ ኣሎ ኢዱ ዘይትገብሮ? ዕቤት ስልጣኑ ንዘስተውዓሎ ቃላት ኣይገልጾ፣ ቃላት ኣይገልጾ፣ ቃላት ኣይገልጾ፣ ቃላት ኣይገልጾ፣ ቃላት ኣይገልጾ፣ ቃላት ኣይገልጾ። እንታይ ከ ኣሎ የሱስ ዘይክእሎ? እንታይ ከ ኣሎ ኢዱ ዘይትገብሮ? ዕቤት ስልጣኑ ንዘስተውዓሎ ቃላት ኣይገልጾ፣ ቃላት ኣይገልጾ፣ ቃላት ኣይገልጾ፣ ቃላት ኣይገልጾ፣ ቃላት ኣይገልጾ፣ ቃላት ኣይገልጾ። ነምልኾ ኣምላኽ፣ ኣምላኽ ኣማልኽቲ፣ ርእሲ ነገስታት፣ ዝፋኑ ሰማይ። ብፍቕሪ መጺኡ ስለ ዝበጽሓኒ፣ ብዙሕ ኣሒ ነይሩ ሕቶይ ዝኸብደኒ። ሕጂ ግን ፈሊጠ ዝመስሎ የለን። ፍሉይ እዩ ብፍቕሪ ፍሉይ፣ ዓብዪ እዩ ብስልጣን፣ ዓብዪ እዩ ብስልጣን። ፍሉይ እዩ፣ ፍሉይ እዩ ብፍቕሪ፣ ዓብዪ እዩ ብስልጣን፣ ዓብዪ እዩ ብስልጣን። ፍሉይ እዩ ብፍቕሪ ፍሉይ፣ ዓብዪ እዩ ብስልጣን፣ ዓብዪ እዩ ብስልጣን። እንታይ ከ ኣሎ የሱስ ዘይክእሎ? እንታይ ከ ኣሎ ኢዱ ዘይትገብሮ? ዕቤት ስልጣኑ ንዘስተውዓሎ ቃላት ኣይገልጾን፣ ቃላት ኣይገልጾን፣ ቃላት ኣይገልጾን፣ ቃላት ኣይገልጾን፣ ቃላት ኣይገልጾን፣ ቃላት ኣይገልጾን። ሃሌሉያ። ብግርማ ግኑን መንግስቱ ዘይንቕነቕ፣ ክብሪ ዕቤቱ ንፍጥረት ዘደንቕ፣ ሓቢኡ ሓይሉ ምሕረት ቀሪቡ ኣቦ ዝኾነኒ ይገርመኒ እዩ። ሓይሉ ልክዕን ኣብየ ዝውከል፣ ፍጡን ረድኤት በይኑ እዩ ስልጡን፣ በይኑ እዩ ስልጡን፣ በይኑ እዩ ስልጡን፣ በይኑ እዩ ስልጡን፣ በይኑ እዩ ስልጡን። እንታይ ከ ኣሎ የሱስ ዘይክእሎ? እንታይ ከ ኣሎ ኢዱ ዘይትገብሮ? ዕቤት ስልጣኑ ዘስተውዓሎ ቃላት ኣይገልጾ፣ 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 ቃላት ኣይገልጾ። ብሕብረት እስኪ ኣብ ልዕሊ ሃገርና ኣብ ኩሉ እናሓሰብና ሃሌሉያ። እንታይ ከ ኣሎ የሱስ ዘይክእሎ? እንታይ ከ ኣሎ ኢዱ ዘይትገብሮ? ንዘስተውዓሎ ቃላት ኣይገልጾ፣ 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 ቃላት ኣይገልጾ። ኣብ ኩነታትና ኩሉ እናሓሰብና እስከ ሃሌሉያ። እንታይ ከ ኣሎ የሱስ ዘይክእሎ? እንታይ ከ ኣሎ ኢዱ ዘይትገብሮ? ዕቤት ስልጣኑ ንዘስተውዓሎ ቃላት ኣይገልጾ፣ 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 ቃላት ኣይገልጾ። ሃሌሉያ። ነምልኾ ኣምላኽ፣ ኣምላኽ ኣማልኽቲ፣ ርእሲ ነገስታት፣ ዙፋኑ ሰማይ። ብፍቕሪ መጺኡ ስለ ዝበጽሓኒ፣ ብዙሕ ሳዕ እዩ ነይሩ ሕቶይ ዝኸብደኒ። ሕጂ ግን ፈሊጠ ዝመስሎ የለን። ዓብዩ ብፍቕሪ ፍሉይ፣ ዓብዩ ብስልጣን፣ ዓብዩ ብስልጣን፣ ፍሉዩ ብፍቕሪ ፍሉይ፣ ዓብዩ ብስልጣን፣ ዓብዩ ብስልጣን፣ ፍሉዩ ብፍቕሪ ፍሉይ፣ ዓብዩ ብስልጣን፣ ዓብዩ ብስልጣን። በይንኻ ኢኻ ኣምላኽ፣ በይንኻ፣ በይንኻ ኢኻ ስልጡን፣ በይንኻ፣ በይንኻ ኢኻ ኣምላኽ፣ በይንኻ፣ በይንኻ ኢኻ ንጉስ፣ በይንኻ፣ በይንኻ ኢኻ ኣምላኽ፣ በይንኻ፣ በይንኻ ኢኻ ንጉስ፣ በይንኻ፣ በይንኻ ኢኻ ኣምላኽ፣ በይንኻ፣ በይንኻ ኢኻ ንጉስ፣ በይንኻ። ሃሌሉያ። እንታይ ከ ኣሎ የሱስ ዘይክእሎ? እንታይ ከ ኣሎ ኢዱ ዘይትገብሮ? ዕቤት ስልጣኑ ንዘስተውዓሎ ቃላት ኣይገልጾ፣ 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 ቃላት ኣይገልጾ። ብግርማ ግኑን መንግስቱ ዘይንብረኽ፣ ብክብሪ ግሩም ንፍጥረት ዘደንቕ፣ ሓቢኡ ሓይሉ ምሕረት ቀሪቡ፣ ኣቦ ዝኾነኒ ይገርመኒ እዩ። ሓይሉ ይልካዕን ኣብኡ እየ ዝውቀል፣ ስልጡን ረድኤት ስልጡን በይኑዩ ስልጡን ሃሌሉያ በይኑዩ ስልጡን በይኑዩ ስልጡን ሃሌሉያ በይንኻ ኢኻ ኣምላኽ በይንኻ በይንኻ ኢኻ ስልጡን በይንኻ በይንኻ ኢኻ ሓያል በይንኻ በይንኻ ኢኻ ግሩም በይንኻ በይንኻ ኢኻ ኣምላኽ በይንኻ በይንኻ ኢኻ ልዑል በይንኻ በይንኻ ኢኻ ሓያል በይንኻ በይንኻ ኢኻ ግሩም በይንኻ። ፈትየ የምልኸካ ፈትየ ፈትየ የምልኸካ ፈትየ ፈትየ የምልኸካ ፈትየ ፈትየ ግዛኣካ ፈትየ ፈትየ ፈትወካ ፈትየ ፈትየ ፈትወካ ፈትየ ፈትየ የምልኸካ ፈትየ ፈትየ ፈትወካ ፈትየ ፈትየ የምልኸካ ፈትየ ፈትየ የፍቅረካ ፈትየ በይንኻ ኢኻ ኣምላኽ በይንኻ በይንኻ ኢኻ ስልጡን በይንኻ በይንኻ ኢኻ ኣምላኽ በይንኻ በይንኻ ኢኻ ንጉስ በይንኻ። ሃሌሉያ ሃሌሉያ የሱስ ክርስቶስ ጎይታ እዩ። ሃሌሉያ እግዚኣብሔር ኣምላኽና ልዑል እግዚኣብሔር ይመስገን። ሃሌሉያ ንዕኡ ምንም ነገር ኣብ ቅድሚኡ ኩሉ ቀሊል እዩ። እግዚኣብሔር ይመስገን። ዘይከኣሎ ነገር የለን። እግዚኣብሔር ይመስገን። ኣብ እግዚኣብሔር ዝተወከለ ዝሓፈረ የለን። ኦ ሃሌሉያ። ዛትስ ዋይ ዘማራይ ከምኡ ኢሉ እንታይ ከኣሎ የሱስ ዘይክእሎ እንታይ ከኣሎ ኢዱ ዘይትገብሮ ዕቤት ስልጣኑ ንዘስተውዓሎ ቃላት ኣይገልጾ ቃላት ኣይገልጾ ቃላት ኣይገልጾ ቃላት ኣይገልጾ ቃላት ኣይገልጾ ቃላት ኣይገልጾ። ኣሕዋተይ ኣብ እግዚኣብሔር ዝተወከለ ዝሓፈረ ሰብ ኣይረኣናን። እግዚኣብሔር ይመስገን። ንዕኡ ኩሉ ቀሊል እግዚኣብሔር ይመስገን። ኣብ ኢዱ እዩ ኩሉ። እግዚኣብሔር ይባረክ። ሃሌሉያ ሃሌሉያ። ኩሉ ትውክልትና ኩሉ ነገርና ኣብ እግዚኣብሔር ዝኾነ ይኹን። እግዚኣብሔር ይመስገን። ነገራትና ኩሉ ክምለስ ከሎ ክንሪኦ ኢና። እግዚኣብሔር ይመስገን። ሃሌሉያ። የሱስ ንሱ በይኑ ጎይታ እዩ። እግዚኣብሔር ይመስገን። ሃሌሉያ ሃሌሉያ። ንባርኸካ ኣለና እግዚኣብሔር። ደጊምና ንእግዚኣብሔር ሓደ መዝሙር ጌርና ክንብሎ ኮይና እሞ እግዚኣብሔር ይመስገን። ናብ መወዳእታ ክንከይድ ኢና። እግዚኣብሔር ይመስገን። ሃሌሉያ። ንምርኣዩ ደስ ዘብል ንጉስ ናይ ነገስታት የሱስ፣ ዘብህግ ትርኢት ዘለዎ ባርኽዎ ወድስዎ። ንስሙ ኣዕብይዎ፣ ወድስዎ፣ ባርኽዎ፣ ንስሙ ኣዕብይዎ። ንምርኣዩ ደስ ዘብል ንጉስ ናይ ነገስታት የሱስ፣ ዘብህግ ትርኢት ዘለዎ፣ ባርኽዎ፣ ወድስዎ፣ ንስሙ ኣዕብይዎ። ባርኽዎ፣ ወድስዎ፣ ንስሙ ኣዕብይዎ። ርእሱን ጸጉሩን ጻዕዳ ከም ጸምሪ፣ ኣዒንቱ እውን ከም ሃልሃልታ ሓዊ፣ ኣእጋሩ ኣብ ሓገዶ ከም ዝረሰነ፣ ዘንጸባርቕ ኣስራዚ ሊባኖስ ይመስላ። ኣእጋሩ ኣብ ሓገዶ ከም ዝረሰነ፣ ዘንጸባርቕ ኣስራዚ ሊባኖስ ይመስላ። ንምርኣዩ ደስ ዘብል ንጉስ ናይ ነገስታት የሱስ፣ ዘብህግ ትርኢት ዘለዎ፣ ባርኽዎ፣ ወድስዎ፣ ንስሙ ኣዕብይዎ። ባርኽዎ፣ ወድስዎ፣ ንስሙ ኣዕብይዎ። ምሳኻ፣ ምሳኻ፣ ምሳኻ ምንባር ሕሸኒ፣ ጎይታዬ፣ ኣብ ቤትካ ፈውሲ ኣለዎ፣ ህይወት ኣለዎ፣ በረኸት ኣለዎ፣ ምጽንናዕ ኣለዎ። ምሳኻ፣ ምሳኻ፣ ምሳኻ ምንባር ሕሸኒ፣ ጎይታዬ፣ ኣብ ቤትካ ፈውሲ ኣለዎ፣ በረኸት ኣለዎ፣ ምጽንናዕ ኣለዎ። ፈውሲ ኣለዎ፣ በረኸት ኣለዎ፣ በረኸት ኣለዎ፣ ምጽንናዕ ኣለዎ። ሃሌሉያ! ንምርኣዩ ደስ ዘብል ንጉስ ናይ ነገስታት የሱስ፣ ዘብህግ ትርኢት ዘለዎ፣ ባርኽዎ፣ ወድስዎ፣ ንስሙ ኣዕብይዎ። ባርኽዎ፣ ወድስዎ፣ ንስሙ ኣዕብይዎ። ባርኽዎ፣ ወድስዎ፣ ንስሙ ኣዕብይዎ። ባርኽዎ፣ ወድስዎ፣ ንስሙ ኣዕብይዎ። ርእሱን ጸጉሩን ጻዕዳ ከም ጸምሪ፣ ኣዒንቱ እውን ከም ሃልሃልታ ሓዊ፣ ኣእጋሩ ኣብ ሓገዶ ከም ዝረሰነ፣ ዘንጸባርቕ ኣስራዚ ሊባኖስ ይመስላ። ኣእጋሩ ኣብ ሓገዶ ከም ዝረሰነ፣ ዘንጸባርቕ ኣስራዚ ሊባኖስ ይመስላ። ሃሌሉያ! ክንደይ ግሩም እዩ፣ ክንደይ ድንቂ፣ ንምግማቱ ኣዝዩ ጭንቂ፣ ንዓይ ዝገበሮ ኢየሱስ ጎይታ፣ ኣብቲ ኣብ ቀራንዮ ኣብ ጎልጎታ። ክንደይ ግሩም እዩ፣ ክንደይ ድንቂ፣ ንምግማቱ ኣዝዩ ጭንቂ፣ ንዓይ ዝገበሮ ኢየሱስ ጎይታ፣ ኣብቲ ኣብ ቀራንዮ ኣብ ጎልጎታ። ጸጋ ዝተቐበለ ኣብ ቅድሜኻ ዝኸውን መን ኣሎ ኸማይ ዝተዓደለ? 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 ክንደይ ግሩም እዩ፣ ክንደይ ድንቂ፣ ንምግማቱ ኣዝዩ ጭንቂ። ንዓይ ዝገበሮ ኢየሱስ ጎይታ፣ ኣብቲ ኣብ ቀራንዮ ኣብ ጎልጎታ። ክንደይ ግሩም እዩ፣ ክንደይ ድንቂ፣ ንምግማቱ ኣዝዩ ጭንቂ። ንዓይ ዝገበሮ ኢየሱስ ጎይታ፣ ኣብቲ ኣብ ቀራንዮ ኣብ ጎልጎታ። ምሕረት ዝበዝሓሉ፣ ጸጋ ዝተቐበለ፣ ኣብ ቅድሜኻ ዝኸውን ሞጎስ ዝረኸበ፣ መን ኣሎ ኸማይ ዝተዓደለ? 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 ክዝምር እየ ንዓወት መዝሙር፣ ክዝምር እየ ንዓወት መዝሙር። ይኣምነካ እየ ኩሉ ክብል፣ ይኣምነካ፣ ይኣምነካ እየ ኩሉ ክብል፣ ይኣምነካ። ክዝምር እየ ንዓወት መዝሙር፣ ክዝምር እየ ንዓወት መዝሙር። ይኣምነካ እየ ኩሉ ክብል፣ ይኣምነካ፣ ይኣምነካ እየ ኩሉ ክብል፣ ይኣምነካ፣ ይኣምነካ እየ ሰናይ ክትገብር፣ ይኣምነካ። እስኪ ናይ ሃገርና ነገር እናሓሰብና፣ ኣብ ጉዳይና ኩሉ እናሓሰብና፣ ሃሌሉያ። ይኣምነካ እየ ጽቡቕ ክትገብር፣ ይኣምነካ፣ ይኣምነካ እየ ሰናይ ክትገብር፣ ይኣምነካ፣ ይኣምነካ እየ ድንቂ ክትገብር፣ ይኣምነካ፣ ይኣምነካ እየ ድንቂ ክትገብር፣ ይኣምነካ። ዓወተ ኢየሱስ፣ እምንቶ ኢኻ። ሓጎሰ ኢየሱስ፣ እምንቶ ኢኻ። ክዝምር ንዓወት መዝሙር፣ ክዝምር ንዓወት መዝሙር። ይኣምነካ እየ ሰናይ ክትገብር፣ ይኣምነካ፣ ይኣምነካ እየ ጽቡቕ ክትገብር፣ ይኣምነካ፣ ይኣምነካ እየ ድንቂ ክትገብር፣ ይኣምነካ፣ ይኣምነካ እየ ግሩም ክትገብር፣ ይኣምነካ። ክንደይ ግሩም እዩ፣ ክንደይ ድንቂ፣ ንምግማቱ ኣዝዩ ጭንቂ። ንዓይ ዝገበሮ ኢየሱስ ጎይታ፣ ኣብቲ ኣብ ቀራንዮ ኣብ ጎልጎታ። ክንደይ ግሩም እዩ፣ ክንደይ ድንቂ፣ ንኣምነካ ኢና እግዚኣብሔር። ሃሌሉያ። ኣምነካየ ጽቡቕ ከም ትገብር፣ ይኣምነካ፣ ይኣምነካየ ሰናይ ከም ትገብር፣ ይኣምነካ። ክዝምር እየ ናይ ዓወት መዝሙር፣ ክዝምር እየ ናይ ዓወት መዝሙር፣ ይኣምነካየ ጽቡቕ ከም ትገብር፣ ይኣምነካ፣ ይኣምነካየ ተኣምር ከም ትገብር፣ ይኣምነካ። ኣሜን። ሃሌሉያ። እግዚኣብሔር ይከኣሎ እዩ ኣሕዋተይ። ሃሌሉያ። እግዚኣብሔር ሰናይ እዩ። እግዚኣብሔር ድንቂ እዩ። እግዚኣብሔር ሰናይ እዩ ኣሕዋተይ። ኣብ ሕቶታትና ዘበለ፣ ኣብ ዝጨነቐና ዘበለ እግዚኣብሔር ተኣምር ክገብር ህያው እዩ። እግዚኣብሔር ይመስገን። ኣብ እግዚኣብሔር ንወከል። ሃሌሉያ። እቲ ዘይናወጽ ከረን፣ እቲ ዘይናወጽ ኣምላኽና ጥራይ እዩ። እግዚኣብሔር ይመስገን። ዓለም ብምሉኡ ክናወጽ ከሎ ንሪኦ ኢና። እግዚኣብሔር ግን ህያው እዩ። እግዚኣብሔር ግን ጽኑዕ እዩ። እግዚኣብሔር ይመስገን። ኣብኡ ምውካል ሰናይ እዩ ኣሕዋተይ። ጎይታ ይባረክ። እግዚኣብሔር ይመስገን። እግዚኣብሔር ይባርኩም። ኩላህና እግዚኣብሔር ኣብ ዘለና ኮፍ ክንብል ኢና። እግዚኣብሔር ይመስገን። ናብቲ ቃል ኣምላኽ ክንከይድ ኢና ማለት እዩ። ጎይታ ይባረክ። ክብሪ ንእግዚኣብሔር ይኹን። ሎሚ ድማ እግዚኣብሔር ኣብ ዕድሜና መዓልቲ ወሲኹ ስሙ ክንጽውዕ ኣብ ቅድሚኡ ክንቀርብ ዕድል ስለ ዝሃበና ክብርን ምስጋናን ንዑ ይኹኖ። ሎሚ ካብቲ ዝሓለፈ መዓልታት እንገብሮ ዝነበርና ናይ ረቡዕ ኣገልግሎትና ፍልይ ዝበለ እዩ ክኸውን። እዚ ሰሙን እዚ ኩላህና ከም እንፈልጦ ሰሚዕናዮ እውን ከም ዘለና ሰሙን ሃገራዊ ጾምን ጸሎትን እንገብረሉ ምእንቲ ምድርናን ህዝብናን እነማልደሉ ኣብ ቅድሚ ኣምላኽ እንቆመሉ ሰሙን እዩ። ስለዚ ብቕድሚ ትማሊ፣ ትማሊ ኣብ ቅድሚ እግዚኣብሔር ተደፊእና እግዚኣብሔር ፍትሒ ክገብረልና፣ ሰማያት ክኸፍት፣ መከራና ክውድኣልና፣ ስደትና ክውድኣልና፣ ዘሎ ናይ ሕማም ኩነታት ኣብ ዓለም ዘሎ ነውጽታት ኩሉ እግዚኣብሔር ኢዱ ኣትዩ፣ ጣልቃ ኣትዩ ንኹሉ ከህድኦ ሰላምን ደሓንን ክገብረልና ንጽሊ ኣለና። ብእዝንና እንሰምዖ ኩሉ ንእዝንኻ ዱድ ዝብል፣ ንልብኻ ዘሰንብድ፣ ንኣእምሮኻ ዘናውጽ እምበር፣ ኣብ ምድሪ ንሰምዖ ዘለና ብኹሉ ኩርናዓት ዕረፍቲ ዝበካ፣ ዘሐጉሰካ ኣይኮነን። ኣብ ከምዚ ኩነታት ቤተ ክርስቲያን ዓቲባ ከየቋረጸት ኣብ ቅድሚ እግዚኣብሔር ክትቀርብ ዝግብኣ። ምኽንያቱ ናይ ምድሪ ነገስታት፣ ናይ ምድሪ ጥበበኛታት፣ ኩሎም ክኢላታት ዝበሃሉ ሽግር ናይ ሰብ፣ ሽግር ናይ ዓለም ኣይፈትሕዎን። እቲ ኩሉ ዝኽእል ኣምላኽ ኣብ ዝፋኑ ዘሎ ግና ክፈትሖ ይኽእል እዩ። እግዚኣብሔር ይኽእል እዩ። ሓደ ግዜ ኣብ መጽሓፍ ቅዱስ ከነንብብ ከለና ዝኾነ ታሪኽ ኣሎ። ንደቂ እስራኤል ዘጋጠሞም ኣብ መጽሓፍ ነህምያ ኣብ ምዕራፍ 1 ተጻሒፉ ንረኽቦ። ደቂ እስራኤል ተበቲኖም፣ ፋሕ ኢሎም፣ ካብ ምድሮም ተፈንቂሎም ወጺኦም ብሰሪ ሓጢኣቶም ኣደዳ መከራን ኣደዳ ግፍዕን ኣደዳ ሞትን ኮይኖም ዝነበሩሉ ግዜ ነህምያ ኣብ ባቢሎን ኮይኑ ኣብ ጽቡቕ እናተቐመጠ ሓደ ግዜ ክበጽሕዎ ኢሎም እቶም ኣሕዋቱ ምስ መጹ ኣብቲ ታሪኽ ተጻሒፉልና ከም ዘሎ ገለ ሰብ ካብ ይሁዳ መጹ። ኣነ ኸኣ ኣብ ግንቢ ሱሳን ነበርኩ፣ ኣብቲ ጽቡቕ ቦታ ኣብ ቤተ መንግስቲ እየ ዝነበርኩ። ኣነ ድማ ነቶም ዝመጹ ኣሕዋተይ ከምዚ ኢለ ሓቲተዮም ብዛዕባ እቶም ዘምለጡን ካብ ምርኮ ዝተረፉ ኣይሁድን ብዛዕባ ኢየሩሳሌምን ሓተትክዎም። ንሳቶም ድማ ዝሃብዎ መልሲ ከመይ ኣላ እታ ሃገር፣ ከመይ ኣሎ ህዝበይ፣ ከመይ እዩ ዝነብር ዘሎ፣ ደሓን ደሎ ኢሉ ምስ ሓተተ እቶም ካብቲ ዓዲ ዝመጹ ሒዞምሉ ዝመጹ ዜና ብስራት ኣይነበረን። ዘጉህየካ ልብኻ ዝሰብር ወረ ሒዞምሉ እዮም መጺኦም። እቲ ዝበልዎ ንሳቶም እዚ እዩ። ንሳቶም ድማ እቶም ዝደሓኑን እቶም ካብ መከራን ጸርፍ፣ እቶም ዝደሓኑ፣ እቶም ካብ ምርኮ ዝተረፉን ኣብኡ ኣብቲ ሃገር ብብዙሕ መከራን ጸርፍን እዮም ዝነብሩ ዘለዉ። መከባብያ ኢየሩሳሌም ከኣ ፈሪሱ፣ ደጌታታ ብሓዊ ነዲዱ በሉኒ። ዘምጽሉ ወረ ኣዝዩ ዘሰንብድ፣ እቲ ህዝቢ ኣብ ትሕቲ ግፍዒ፣ ኣብ ጭቆና፣ ኣብ ትሕቲ ጸርፊ፣ ኣብ ድኽነት ዘሎ መከባብያ ኢየሩሳሌም ኩሉ ከም ዝፈረሰ፣ ሓጹር ዘይብላ ከተማ፣ ሓላው ዘይብላ ከተማ ከም ዝኾነት፣ ኣራግጽ መፋልስ ከም ዝኾነት እታ ዓዲ፣ እቲ ደጌታታ ኩሉ ብሓዊ ከም ዝነደደ፣ ኣዝያ ተጎሳቒላ ከም ዝነበረት እዩ ወረ ሰሚዑ። ከምኡ ኢና ንሰምዕ ዘለና። ብዝተፈላለየ ነገር ማዕከን ዜና ሰባት ዝነግሩና ክንሓትት ከለና ሞይቱ፣ ጠፊኡ፣ ፋሕ ኢሉ፣ ጠምዩ፣ ድኽነት ኣብ ልዕሊ ድኽነት ኮይኑ፣ ስኢኑ፣ ሓሚሙ ዝብል ዜና ኢና ንሰምዕ ዘለና። ፌራ ኣብ ዓለም መጺኡ ኣሎ። ብፌራ ዝሳቐ ዘሎ ህዝቢ ሒደት ኣይኮነን። ሕማም ተላባዕ ትላገብ ሕማም ኣብ ዓለም ኮይኑ፣ ዓለም ዘጨንቓ ዘሎ፣ ታሪኽ ናይ ዓለም ዝለወጠ ንርኢ ኣለና። ንሃፍታም ኣይገድፍ፣ ንድኻ ኣይገድፍ፣ ንጻድቕ ኣይገድፍ፣ ንሓጥእ ኣይገድፍ፣ ንኹሉ ዘሳቒ ዘሎ ንሪኦ ኣለና። ከምኡውን ኣብ በቦትኡ ንሪኦ ዘለና ምንቅጥቃጥ ምድርን ሓውን ሞትን ስደትን ጥሜትን ኣብቲ ዘለናዮ፣ ካብታ ሃገርና፣ ካብታ ዝወፃእናላ እንሰምዖ እኳ ጠምየ ዝብል፣ ዓሪቐ ዝብል፣ ስኢነ ዝብል ቁፅሪ የብሉን። ሽግር ኣብ ልዕሊ ሽግር እዩ ዘሎ። ኣብቲ ከባቢና ዘሎ እንተተመልከትና እውን ከምኡ ውግእ፣ ወረ ውግእ፣ ሞት፣ ጥፍኣት ኢና ንሰምዕ ዘለና፣ ዕንወት። ህዝቢ ኣምላኽ ከምዚ ዝመሰለ ዜና፣ ከምዚ ዝመሰለ መከራ ክሰምዕ ከሎሲ እንታይ እዩ ዝገብር? ልቡ ሰንቢዱ ነቲ ዘረባ እናተቐበለ ናብ ካልእ ከሕልፎ፣ ናብ ካልእ ከሕልፎ ድዩ ዘለዎ? ብዛዕባኡ ክዛረብ፣ ብዛዕባኡ ከስተንትን ድዩ ዘለዎ? እንታይ ክገብር ዘለዎ? እቶም ቅዱሳን ዝገበርዎ ኣብ መጽሓፍ ቅዱስ ተኣሚቱልና ኣሎ። ነህምያ ዝገበሮ እዚ ኩሉ ምስ ሰማዕኩስ ኢሉ ነህምያ። ኮነ ድማ እዚ ዘረባ እዚ ምስ ሰማዕኩ ሓያሎ መዓልቲ ሓዚነ እናበኸኹ ተቐመጥኩ። ኣብ ቅድሚ ኣምላኽ ሰማይ ድማ እጸውምን እጽልን ነበርኩ። በልኩ ኸዓ። ስለዚ ነህምያ እቲ ነገር ምስ ሰምዐስ ልቡ ሓዚኑ ኣብ ምህለላ እዩ ኣትዩ፣ ኣብ ጸሎት እዩ ኣትዩ፣ ኣብ ጾም ኣትዩ። ንነዊሕ ግዜ ዳርጋ 6 ወርሒ ኣቢሉ ይኸውን። ኣብ ቅድሚ እግዚኣብሔር እናበኸየ፣ እናበኸየ ብጾም ነፍሱ ካብ ምግቢ ኸልኪሉ፣ ኣንታ እግዚኣብሔር፣ ዝሰማዕክዎ ስማዕ ጽቡቕ ኣይኮነን፣ ህዝበይ ጽቡቕ የሎን፣ ዓደይ ጽቡቕ የሎን፣ ሃገረይ ፈሪሱ፣ ዝሰምዖ ዘለኹ ዕንወት እዩ፣ ዝሰምዖ ዘለኹ ጥፍኣት እዩ፣ ዝሰምዖ ዘለኹ ጽቡቕ ኣይኮነን ኢሉ ን6 ወርሒ ዝኣክል ብጸሎት ኣብ ቅድሚ እግዚኣብሔር ብጾም ነፍሱ ቀጺዑ ከም ዝወደቐ ኣብ ቅድሚ እግዚኣብሔር ስለ ህዝቡ ከም ዘማለደ ገጽ እግዚኣብሔር ከም ዝደለየ ይነግረና። ክጽሊ ከሎ በልኩ ኸዓ፣ "ወእግዚኣብሔር ኣምላኽ ሰማይ ዓብይን መፍርህን ኣምላኽ፣ ነቶም ዝፈትውኻን ትእዛዛትካ ድማ ንዝሕልውን ኪዳንካን ምሕረትካን እትሕሉ ከኣልነት እግዚኣብሔርን እግዚኣብሔር ናይ ኪዳን ኣምላኽ ምዃኑ፣ ኪዳኑ ዘኽብር ኣምላኽ ምዃኑ ኣሚኑ፣ ብኺዳኑ ናይ ኪዳን ኣምላኽ ኢኻ፣ ዝበልካዮ ትገብር ኢኻ፣ ንዓኻ ኸዓ ዝሰኣነካ የለን፣ ንስኻ እግዚኣብሔር ኣብ ሰማይ ኣለኻ፣ ዓብይን መፍርህን ኣምላኽ ኢኻ፣ ኪዳንካ ኸዓ እትሕሉ ኣምላኽ ኢኻ" ኢሉ ኣብ ቅድሚ እግዚኣብሔር ዕብየት እግዚኣብሔር እናነገረ ምስ ቀረበ፣ ብንስሓ ድማ ኣብ ጥቕሲ 6 ከምዚ ኢሉ፣ "እቲ ንኣኻ ዝበደልናዮ ሓጢኣት ደቂ እስራኤል ዝእመኖ ዘለኹ፣ ኣነን ቤት ኣቦይንሲ በዲልና ኢና እሞ፣ እዚ ኣነ ባርያኻ ሕጂ ብዛዕባ ባሮትካ ደቂ እስራኤል ለይትን መዓልትን ኣብ ቅድሜኻ ዝጽልዮ ዘለኹ ጸሎት ክትሰምዕ በጃኻ ኣእዛንካ ጽን ይበላ፣ ኣዒንትኻ ይከፈታ። ንሕና ኣዚና ዓጊብና ኢና።" ብንስሓ ኣብ ቅድሚ እግዚኣብሔር ቀሪቡ ክጽሊ ከሎ ንሪኦ። እንደገና ንእግዚኣብሔር ብተስፍኡ ክሕዞ ከሎ፣ "በጃኻ እቲ ንባርያኻ ሙሴ ከምዚ ኢልካ ዝኣዘዝካዮ ዘክር፣ ተስፋኻ እዝክር ኣለኹ፣ ዝኣተኻዮ ንኣና ቃል ኣሎ፣ እቲ ቃል ከኣ እዝክር ኣለኹ። ነቲ ዝኣተኻዮ ቃል ዘክር፣ እንተበደልኩምኒ ክምሕረኩም እየ ኢልካ ኢኻ። እንተበደልኩምኒ እሞ ኸዓ ኣብ ትእዛዛተይ እንተተመለስኩም፣ ገጸይ ከኣ እንተደለኹም ክምሕረኩም እየ ኢልካ ኢኻ። ፋሕ እንተበልኩም፣ ካብ ፋሕ ዝበልኩምሉ ክሳዕ ወሰን ሰማይ እኳ እንተኾነ፣ ክሳዕ ወሰን ምድሪ እኳ እንተኾነ ክእክበኩም እየ ኢልካ ኢኻ። ወእግዚኣብሔር ዘክረና። ኣብ ጥቕሲ 10፣ ንሳቶም ብዓቢ ሓይልኻን ብጽንዕቲ ኢድካን እተበጀኻዮም ባሮትካን ህዝብኻን እዮም። ወጎይታይ፣ በጃኻ ጸሎት ባርያኻን ጸሎቶም ስምካ ብምፍራህ ዝፍስሁ ባሮትካን ስማዕ። እቶም ስምካ ብምፍራህ ዝፍስሁ ባሮትካ ስማዕ። ጎይታ ጽን በል ኢሉ ኣብ ቅድሚ እግዚኣብሔር ነህምያ ክምህለል ከሎ ንርኢ። ምላሽ ጸሎቱ ኸዓ ረኺቡ ነህምያ ንሃገሩ ዘገርም ነገር ገይሩ እዩ። ኣብ ዓዱ ተመሊሱ ሞጎስ ረኺቡ። ቀጽርታት ናይ ኢየሩሳሌም ሃኒጹ ነቲ ህዝቢ ተስፋ ሂብዎ። ምድሓን ናይቲ ህዝቢ ከም ዝኾነ ይነግረና እቲ ቃል ኣምላኽ። ሎሚ ክንጽሊ ኢና። ኣብዚ ሰሙን እዚ ብርእስቲ ተዋሂብና ክንጽሊ ቀኒና ኣለና። ሎሚ ድማ ኣብ ቅድሚ ኣምላኽ ክንጽሊ ኢና። ተስፋ ከይቆረጽና ክንጽሊ ኢና። ሓደ ሓደ ግዜ ነቲ ተስፋ ጌርና እንጽልዮ ዘለና ናይ ጸሎትናን ምህለላናን እቲ ነገር ንጽበዮስ ክንዲ እቲ ዝጸለናዮ መጠን እናረሓቐና፣ እናረሓቐና፣ እናረሓቐና ዝኸይድ ኮይኑ ክስምዓና ይኽእል እዩ። ንዓና ከም ዝረሓቐ ኮይኑ ይሰምዓና እምበር፣ ንእግዚኣብሔር ግና ብምድብ ግዚኡ ኩሉ ጽቡቕ ይገብር እዩ። ሳራን ኣብርሃምን እኳ ንጸሎቶም 24 ዓመት እንተጸለዩ ነገር ዝርሕቕ ዘሎ እዩ ዝመስሎም ነይሩ። ብምድብ ወርሓት በቲ ናይ እግዚኣብሔር ካይሮስ ዝኾነ ግዜ፣ ብምድብ ግዜ ግና እግዚኣብሔር ኣብ ቤት ኣብርሃም ተረኺቡ እዩ። ጸሎት ኣብርሃምን ሳራን ሰሚዑ እዩ። ማህፀን ሳራ ከፊቱ ይስሐቅ ተወሊዱ እዩ። ናይ በኽያትን ናይ ሓዘንን ግዜ ወዲኡ ናይ ሰሓቅ ግዜ ገይሩሎም እዩ። እግዚኣብሔር ይሰምዕ እዩ። እቲ ኩሉ ዝኽእል ኣምላኽ ይሰምዕ እዩ። ንዝጽልዩ ተስፋ ከይቀበጹ ንዝደልይዎ እግዚኣብሔር ይሰምዕ እዩ። ንጽሊ ኢና። እግዚኣብሔር ከም ዝሰምዓና ኸዓ ንኣምን ኢና። ከምቲ ቃል ኣምላኽ ዝብሎ ኣብ ኢሳያስ 62 ካብ ጥቕሲ 6 ጀሚሩ፣ "ኦ ኢየሩሳሌም፣ ኣብ ልዕሊ ቐጽርኺ ሓለውቲ ኣቑመ ኣለኹ፣ ለይትን መዓልትን ከቶ ሱቕ ኣይክብሉን እዮም። ኣቱም ንእግዚኣብሔር እተዘክርዎ ኣይትዕርፉ። ኢየሩሳሌም ክሳዕ ዘጽንዓ፣ ኣብ ምድሪ እውን መመስገኒ ክሳዕ ዝገብራ ኣይትዕርፍዎ" ተባሂሉ ተጻሒፉ ኣሎ። እግዚኣብሔር ሓለውቲ ኣቑሙ ኣሎ፣ ዝጽልዩ ሰባት ኣቑሙ ኣሎ። ክንጽሊ ንልብና ይድርኸ ኣሎ እግዚኣብሔር። ንምድርና ክሳዕ ዘዕርፋ፣ መመስገኒት ከዓ ክሳዕ ዝገብራ፣ ነገራትና ክሳዕ ዝልወጥ፣ ኩነታት ምድርና ክሳዕ ዝልወጥ፣ ኩነታት ህዝብና ክሳዕ ዝልወጥ ኣብ ቅድሚ እግዚኣብሔር ገና ክንቀርብ ኢና። ገና ክንቀርብ ኢና። እግዚኣብሔር ህዝብና ክሳዕ ዘዕርፎ፣ ክሳዕ ዘዕርፎ ክንጽሊ ኢና። ኣብዘን ዝሓለፋ መዓልታት ክንጽልዮ ዝቐነና እቲ ኣርእስቲ ክደግሞ እየ እሞ ንሎም መዓልቲ ንጽልዮ ኸዓ ሓቢርና ክንጽሊ ኢና። መጀመርያ መዓልቲ ዝጸለናዮ መራሕቲ ማሕበርን ምእመንን ኩልና ንኣምላኽ ዘሕዘናዮ መገድታትና ተኣሚንና ክንሳሕ ክንጽሊ ኣብ ቅድሚ እግዚኣብሔር። ሰበ ስልጣናት ሃገርና ኣብ ህዝቦም ንዝፈጸምዎ በደል እግዚኣብሔር ምሕረት ክገብር ክንማልደሎም። መራሕቲ ሃይማኖት ኮነ ህዝብና ኩልና ሰኣን ፍልጠት ንኣምላኽ ዘቕንእ ኣምልኾ ብምስዓብና ክንሳሕ፣ ገጽ ኣምላኽና ገጽ እግዚኣብሔር ሓዲጉ ነድሕሪ ካልኦት ኣማልኽቲ ብምኻዱ እግዚኣብሔር ዝሓዘነሉ ኩሉ ይቕረ ክብለልና። ኣብታ ሃገር ንወለዶታት ስለ ዝፈሰሰ ንጹህ ደም ኣምላኽ ምሕረት ክገብር ክንሳሕ። ስለ ቤተ ክርስቲያን ድማ ክንጽሊ፣ ስለ እምነቶም ብመከራ ዝሓልፉ ዘለዉ ቅዱሳን ኣምላኽ ፍትሒ ከውፅኣሎም፣ ናይ ማእሰርቶም ግዜ ከብቅዕ። እግዚኣብሔር ንእሱራት ይፈትሖም ጽሑፍ እዩ እሞ፣ ንቅዱሳን ኣብ ቤት ማእሰርቲ ፍትሕን ዘይረኸቡ ኩሎም፣ ብዓመፅ ዝተኣስሩ ኩሎም እግዚኣብሔር ፍትሒ ከውፅእ እውን ጸኒዖም ደው ክብሉን ንሰጎግቶም ምሕረት እናርኣዩ ብፍቕሪ ክማርኹ ጽንዓት ክህቦም፣ ነቶም ብስደት ዝሓልፉ ዘለዉ ልቦም ሕርቃን ከይመልእ ምሕረት ክምላእ ልቦም ብፍቕሪ ክመላለሱ ክኽእሉ ጸጋ ክበዝሓሎም፣ ወንጌል ክጎይን ምድርና ብፍልጠት ወዲ ኣምላኽ የሱስ ክርስቶስ ክትመልእ፣ ወንጌል ኣብ ምድርና ከም ሓዊ እናነደደ ብዘላ ምድሪ ክመልኣ፣ ክርስቶስ ኣብ ምድርና ክኸብር፣ መንእሰያትና ተረከብቲ ወንጌል ክኾኑን ኣብ መንፈሳዊ ይኹን ኣብ መንግስታዊ ብተኣማንነትን ብፍርሃት ኣምላኽን ክመላለሱ፣ ነታ ማሕበር ብሓድነት ጠሚሮም ዝመርሑ መራሕቲ፣ ብጸጋ ጸብለል ዝበሉ መራሕቲ እግዚኣብሔር ከተንስኣልና፣ ተስፋታት ኣምላኽ ኣብ ምድርና ክፍጸም፣ እቲ ዝሰማዕናዮ ተስፋ ካብ እግዚኣብሔር ኣብ ምድርና ክፍጸም። ሎሚ ድማ ስለ መራሕቲ ሃገር ክንጽሊ ኢና። ቃል ኣምላኽ ክነግረና ከሎ ኣብ ቀዳማይ ጢሞቴዎስ፣ እምበኣርከ ስለ ኩሉ ሰብ ብኹሉ ኣምልኾን ምርዛንን ሃዲእና ብዘይውቀት ምእንቲ ክንነብርሲ፣ ስለ ነገስታትን ስለ ኩሎም መኳንንትን ልማኖን ጸሎትን ምህለላን ምስጋና ክግበር ቅድሚ ኩሉ ምዕድ ኣለኹ። እዚ ኣብ ቅድሚ እቲ ኩሉ ሰብ ክድሕን ናብ ፍልጠት ሓቂ እውን ክመጽእ ዝፈቱ እግዚኣብሔር መድሓኒና ጽቡቕን ቅቡልን እዩ ይብለና። በዞም ስዕቡ ኣርእስቲ ድማ ሓቢርና ሎም ምሸት ክንጽሊ ኢና። መራሕትና ናይ ንስሓ ዕድል ክህቦም፣ ኣብ ኣምላኽ ምእንቲ ክምለሱ ብመንፈሱ ልቦም ክረትዕ። ካልኣይ፣ ንዕኡ ዝፈርሕን ነቲ ህዝቢ ዘፍቅርን ዝሓልን ልቢ እግዚኣብሔር ክህቦም ንመራሕቲ። ሳልሳይ፣ ነቲ ህዝቢ ዝመርሕሉ ጥበብን ልቦናን ክህቦም። ራብዓይ፣ ኣብታ ሃገር ናይ ኣምልኾ ነጻነት፣ ናይ እምነት ነጻነት ክፈቕዱ ኣምላኽ ምስትውዓሎም ክኸፍት ክንጽሊ ኢና። ኣብ ምድርና ሕግን ፍትሕን ክሰፍን ክንጽሊ ኢና። ኣብ መወዳእታ ድማ ነታ ምድሪ ዝሓልዩ፣ ፍትሒ ዘፍቅሩ፣ ህዝቦም ዝፈትዉ መራሕቲ ሃገር እግዚኣብሔር ኣብ ምድርና ከልዕል ክንጽሊ ኢና። ክብሪ ንኣምላኽ ይኹን። እግዚኣብሔር ኣምላኽና፣ እዚ ምሸት እዚ ኣብ ቅድሜኻ ብእምነት ንቐርብ ኣሎና። ንኤርትራ ሃገርና ኣብ ቅድሜኻ ነልዕላ። እግዚኣብሔር ጎይታ ሰራዊት፣ ከምቲ ኣሮን ካህን ኣብ ኣፍ ልቡ 12 ነገድ እስራኤል ሽማቶም ጸይሩ ኣብቲ ቅድስተ ቅዱሳን ምእንቲ ክትሪኦም፣ ምእንቲ ክትበጽሖም ኣብ ቅድሜኻ ይረአ ከም ዝነበረ፣ ሎሚ ድማ ህዝብና ኣብ ልብና ተሰኪምና፣ ምድርና ኣብ ልብና ተሰኪምና ኣብ ቅድሜኻ ንቐርብ ኣሎና። እግዚኣብሔር ነዛ ምድሪ እዚኣ ዘክራ፣ ንነቓዓ ጸግን። ኣብ ምድርና እግዚኣብሔር ተኣምራት ግበር። ወእግዚኣብሔር ኣምላኽና፣ ኣብ ሃገር ግብጺ ዝኾነ ነቲ ኣብ መከራ ዝነበረ ህዝብኻ ከተድሕኖ ምስ ደለኻ ኣብኡ ወሪድካ ተኣምራት ጌርካ ዘውጻእካዮም። ኩሎም እቶም ጥበብ ዘለዎም ግብጻውያን ነቲ ናትካ ዝመስል ተኣምራት እናገበሩ ንህዝቢ ዘደናግሩ ዝነበሩ፣ ኣብ መወዳእታ ግና ሓደ ዘገርም ተኣምራት ምስ ገበርካስ፣ ኩሎም ኣፎም ለዊጦም፣ "እዚኣስ ኢድ ኣምላኽ እያ፣ እዚኣስ ኢድ እግዚኣብሔር እያ፣ ብኻልእ ክትከውን ኣይትኽእልን እያ" ዝበሉ፣ ኣብ ምድርና ከምኡ ክኸውን፣ "እዚኣስ ኢድ ኣምላኽ እያ" ዝበሃል፣ ወእግዚኣብሔር ተኣምራት ኣብ ምድርና ክትገብር፣ ነገስታት ምድሪ ዝግረምሉ፣ ወእግዚኣብሔር ኣምላኽ ህዝቢ ዝግረመሉ፣ ዓለም ዝግረመሉ፣ "እዚኣስ ኢድ እግዚኣብሔር እያ" ትበሃል ካብ ሰማይ ዝኾነ፣ ወእግዚኣብሔር ህዝብኻ ዝድሕነሉ፣ ህዝብኻ እግዚኣብሔር በረኸት ዝቕበለሉ፣ እታ ምድሪ እግዚኣብሔር ጎይታ ሰራዊት ኣቦ መመስገኒት ትኾነሉ፣ ህዝብኻ ካብ መስበርቱ ዝጽገነሉ፣ እግዚኣብሔር ጎይታ ሰራዊት ራህዋ ዝመጸሉ፣ ድኽነት ዘብቅዓሉ፣ ሕማም ዘብቅዓሉ፣ እግዚኣብሔር ጎይታ ሰራዊት ኣቦ ሓዊ መንፈስካ ኣብ ምድርና ዝግለጸሉ፣ ምንቕቓሕ ዝኾነሉ፣ ኢድ ካብታ ምድርና ክትንቀሳቐስ እግዚኣብሔር ዘደንቕ ነገር ክትገብር፣ ነታ ምድሪ እቲኣ ከተልዕላ፣ ናይ ዘመናት መከራኣ ክትውድኣላ፣ ናይ ዓመታት መከራኣ ክትውድኣላ፣ እግዚኣብሔር ጎይታ ሰራዊት ንስኻ ጥራይ ዝገበርካያ ነገር ክትከውን፣ ኢድካ ዝገበረታ ክትከውን፣ ብምሕረት ንህዝብኻ ክትበጽሖ፣ ብምሕረት ንህዝብኻ ክትመጾ፣ ብፍርዲ ዘይኮነ ብድንጋጽ ክትመጾ፣ ወእግዚኣብሔር ጎይታ ሰራዊት ኣቦ እሙን ኣምላኽ፣ ዓቢ ኣምላኽ፣ ናይ ኪዳን ኣምላኽ፣ ዘይትልወጥ ኣምላኽ፣ ዘላለማዊ ኣምላኽ፣ ኤልሻዳይ ዝኾንካ ኣምላኽ፣ ሎሚ ንጽሊ ኣለና። እግዚኣብሔር ኣምላኽና ስምዓና፣ ኣብ ምድርና ተኣምራት ይኹን። ወእግዚኣብሔር ብኽያት ናይቲ ህዝቢ ናብ እልልታ ክትቅይሮ፣ ሓዘን ናይቲ ህዝቢ ናብ ሰሓቅ ክትቅይሮ፣ እግዚኣብሔር ክትድብሶ፣ ሓዘኑ ከተርሕቕ፣ ማቑ ክትቅንጥጥ፣ ሓመዱ ክትነግፍ፣ እግዚኣብሔር ጎይታ ሰራዊት ብኽብሪ እታ ምድሪ ክትመላለስ፣ እግዚኣብሔር ጎይታ ሰራዊት ፌራ ካብ ምድርና ክቕንጠጥ፣ ንምድርና ብቐጽሪ ሓዊ ክትቀጽራ እግዚኣብሔር ምሕላው ካብ ምድርና ክረአ፣ ሓለዋ ካብ ምድርና ክጸንዕ ብስም ኢየሱስ ንጽሊ ኣሎና። ኦ እግዚኣብሔር፣ ንነህምያ ዝሰማዕካ ኣምላኽ፣ ንዳንኤል ዝሰማዕካ ኣምላኽ፣ ንምናሴ ዝሰማዕካ ኣምላኽ፣ ንኤልያስ ዝሰማዕካ ኣምላኽ፣ ንኢሳይያስ ዝሰማዕካ ኣምላኽ፣ ንኹሎም ቅዱሳን ባሮትካ ኣብ ክንዲ ህዝቢ ደው ዝበሉ ዝሰማዕካዮም ኣምላኽ፣ ንሙሴ ባርያኻ ዝሰማዕካ፣ ኦ እግዚኣብሔር፣ ሎሚ ኸኣ ንማሕበርካ ኣብ ቅድሜኻ ተደጊፋ ስምካ መጺኣ ኣላ። ኣብ ጽድቂ ርእሳ ዘይኮነ፣ ኣብ ጽድቂ ወድኻ የሱስ ክርስቶስ ተደጊፋ ትመጽእ ኣላ። ትልምነካ ኣላ እግዚኣብሔር፣ ማሕበርካ እግዚኣብሔር ርአ። ምድሓን ግበር። ንቅዱሳን ሰሚዕካ ጸሎት መሊስካ እግዚኣብሔር፣ ሕጂ ድማ ኦ ኣምላኽ ጸሎትና ሰሚዕካ መልስ። መልስ፣ ምላሽካ ይደርጓሕ ኣብ ምድርና። ድምፅኻ ካብ ሰማይ ኣብ ምድርና የንጎድጎድ። ንፈውሲ ዝኸውን ድምፂ ካብ ሰማይ ይምጻእ። ነገራት ዝቕይር ድምፂ ኣብ ምድርና ካባኻ ይምጻእ። ኦ እግዚኣብሔር፣ እዛ ምድሪ እዚኣ ትፈወስ። እዚ ህዝቢ እዚ ይፈወስ። ብስም ኢየሱስ ክርስቶስ ካብ ውሽጡ ንደገ ይፈወስ። መንፈሳዊ ፈውሲ፣ ስጋዊ ፈውሲ፣ ነፍሳዊ ፈውሲ ነዚ ህዝቢ እዚ ንጽሊ ኣሎና። ኦ እግዚኣብሔር፣ ፍትሒ ከም ሰንደቕ ዕላማ ኣብ ምድርና ከተንበልብል ንጽሊ ኣሎና። እግዚኣብሔር፣ ፍትሕኻ ኣብ ምድርና ይረአ፣ ጽድቅኻ ኣብ ምድርና ይረአ፣ ሰናይካ ኣብ ምድርና ይረአ፣ ሓቅኻ ኣብ ምድርና ይረአ። እግዚኣብሔር፣ ጽድቂ ኣብ ምድርና ትብቆል። ኦ እግዚኣብሔር፣ ምሕረት ኣብ ምድርና ይብቆል። እግዚኣብሔር፣ ዝቃወሙ ጸላእቲ ኣብታ ምድሪ ዘለዉ ዲያብሎስን ርኹሳት መናፍስትን ኣጋንንትን ጠንቆልትን ኣስማተኛታትን ሟርተኛታትን ነታ ሃገር ዝረግም ዘበለ ረጋሚ ኩሉ ከምቲ ኣንበጣ ካብ ግብፂ ተኣኪቡ ናብ ባሕሪ ኤርትራ ዝጠሓለ እዞም ጸላእቲ ብመንፈስካ ተደፊኦም፣ ብመንፈስካ ተጸሪጎም ኣብ ባሕሪ ይጥሓሉ። ዘይምለሱ ኮይኖም ይወቕዑ፣ ዘይምለሱ ኮይኖም ይበተኑ፣ ይጥፍኡ። እግዚኣብሔር ከም ሓያል ጅግና ስለ ህዝብኻ ተለዓል፣ ስለ መስኪን ተለዓል፣ ስለ እቲ ውጹዕ ህዝቢ ተለዓል፣ ስለ እቲ ድኹም ተለዓል፣ ስለ እቲ ጠበቓ ዘይብሉ ተለዓል፣ ስለ መበለታት ተለዓል። እግዚኣብሔር፣ እንሆ እግዚኣብሔር፣ ንሃረርታ መሳኪን ስምዓዮ፣ ንብኽያት ቆልዑ ስማዕ፣ ንብኽያት ህፃውንቲ ስማዕ። እግዚኣብሔር፣ ንብኽያት ኣዴታት ስማዕ፣ ንምህልላ ህዝብኻ እግዚኣብሔር ስማዕ። ተኣምር ድማ ግበር እግዚኣብሔር፣ ስቕ ኣይትበል። ከም ዘየለኻ ኣይትኹን፣ ኣለኻ ኣብ ዙፋንካ። እግዚኣብሔር ርዳእ፣ ኣበይ ኣሎ ኣምላኾም ኣይበሃል። ኣለኻ እግዚኣብሔር፣ ከም ዘለኻ ሕጂ ከተርኢ ተኣምራትካ፣ ነገራት ክትገላብጦ ብስም ኢየሱስ ክርስቶስ ንጽሊ ኣሎና። ወእግዚኣብሔር ንደሓና ምጻእ፣ ሰይፊ ካብ ምድርና ኣርሕቕ። ወእግዚኣብሔር ሰላም ንምድርና፣ ወእግዚኣብሔር ደሓን ንምድርና ክኸውን ንጽሊ ኣሎና። እግዚኣብሔር ብሩኽ ኣምላኽ፣ ፈቃር ኣምላኽ፣ ርሕሩሕ ኣምላኽ፣ ደንጋጺ ኣምላኽ፣ ዘይትጠልም ናይ ኪዳን ኣምላኽ፣ ንዝደልዩኻ ትርከብ ኣምላኽ ኢኻ። ከም ሰብ ኣይኮንካን፣ ከም ሰብ ኣይኮንካን፣ ሰሚዕካ ስቕ ኣይትብልን ኢኻ። ስቕ ኣይትብልን ኢኻ እግዚኣብሔር፣ ሰሚዕካ ትምልስ። ንስኻ ከምኡ ኢልካ ኢኻ፣ ድምፂ ህዝበይ ክሰምዕ እየ ኢልካ ኢኻ። ድምፂ እቶም ዝደልዩኒ ክሰምዕ እየ ኢልካ ኢኻ። ድምፂ እቶም ናባይ ዝምለሱ ገጸይ ዝደልዩ ክሰምዕ እየ ኢልካ ኢኻ እግዚኣብሔር። ስምዓና፣ ስምዓና እግዚኣብሔር፣ ስቕ ኣይትበል። ምረትና ወዳእዮ እግዚኣብሔር፣ መከራና ወዳእዮ እግዚኣብሔር፣ ፋሕ ምባልናን ምብታንናን ወዳእዮ እግዚኣብሔር። ራህዋ ምድርና ይምጻእ እግዚኣብሔር። ንስኻ ዝገበርካያ ካልኦት ዘይወስድዎ ክብሪ፣ ንሱ እዩ እቲ ዝገበሮ ዝበሃል ነገር ክትገብር ንደሊ ኣለና። ካልኦት ኣነ እኳ እየ ዘይብሉላ፣ ወእግዚኣብሔር ኣነ እኳ እየ ዘይብሉላ፣ ንፈልጥ ኢና ዝብሉ፣ ንኽእል ኢና ዝብሉ እግዚኣብሔር ዘይዛረቡላ፣ ካብ ሰማይ ዝኾነት ኢድካ ጥራይ ዝገበረታ፣ ኩሉ ሰብ ኣሉ ክብላ ዘይክእል ተኣምራት ኣብ ምድርና ግበር እግዚኣብሔር። ኩሉ ክብሪ ንስኻ ምእንቲ ክትወስዶ፣ ኩሉ ምእንቲ ንኣኻ ክኸብር፣ ኩሉ ምእንቲ ንኣኻ ክሰግድ ኣምላኽ ኣሎ ክብል፣ ወጎይታ ተኣምራት ግበር። ወእግዚኣብሔር ምድርናሲ ንወንጌል ተኸፍተት ትኹን። ምድርናሲ ንድምፅኻ ተኸፍተት ትኹን። ምድርናሲ ንየሱስ ክርስቶስ ጎይታ ተኸፍተት ትኹን። ምድርና ንምድሓን ኣምላኽ ተኸፍተት ትኹን። እግዚኣብሔር ንጸላእ ግና ትተዓጾ። ዶባታ ኩሉ ብኽብርኻን መንፈስካን ይተዓጾ። ንጸላእቲ ይተዓጾ። ውድቀታ ንዝደልዩ ዝምነዩ ይተዓጾ። መከራ ናይቲ ህዝቢ ዘይዓጦም ወእግዚኣብሔር ምኽሮም ይበተን። ወእግዚኣብሔር ሕጸራ እታ ምድሪ፣ ሕጸራ ብኽብሪ ሓውኻ ጌርካ ሕጸራ። ኣምላኽ ክብሪ ኮይንካ ኸ ኣብታ ምድሪ እቲኣ ተመላለስ። ወእግዚኣብሔር ሃሌሉያ፣ ክብሪ ንበካ። እሱራትና ንዝክር ኣሎና። ስለ ወንጌል ብዘይፍትሒ ቤት ማእሰርቲ ንነዊሕ ዓመታት ካብ ስድራ ቤቶም ተፈልዮም ገጽ ውሉዶም፣ ገጽ ኣንስቶም፣ ገጽ ኣሕዋቶም፣ ፈተውቶም ክርእዩ ተኸልከሉ። ንኣኻ ስለ ዝኣመኑ፣ ንወድኻ የሱስ ክርስቶስ ስለ ዝሓዝዎ ጥራይ። እግዚኣብሔር ጎይታ ሰራዊት፣ ተኣሲሮም ዘለዉ ስሊኦም ሕነ ክትፈዲ ምጻእ እግዚኣብሔር ፍትሒ ኣውጽኣሎም። ንጴጥሮስ መዓጹ ቤት ማእሰርቲ ሴርካ ከም ዘውጻእካዮ፣ ናይ ምፍታሕ ግዜ፣ ናይ ነጻነት ግዜ ይኹነሎም። ምስ ቤተሰቦም ዝተኣኻኸብሉ ግዜ ይኹነሎም። ካልኦት ኩሎም ፍትሒ ዝሰኣኑ ጭኑቓት ኣብ ቤት ማእሰርቲ ዘለዉ እግዚኣብሔር፣ በደል ይኹን ገበን ዘይተረኽቦም፣ ወእግዚኣብሔር ጎይታ ሰራዊት ብዘይ ፍትሒ ኣብ እስር ቤት ተኾኒኖም ዘለዉ እግዚኣብሔር፣ ወኣምላኽ ርዳእ። ንዓመፅቲ እግዚኣብሔር ኣብ ክንዲ ዓመፆም ብጽድቂ ትፈርድ ኣምላኽ ኢኻ እሞ ኩሉ ናባኻ ንሓድጎ። ምሕረት ንልምን፣ ምሕረት ንልምን ኣሎና እግዚኣብሔር። ምሕረት ንልምን፣ ምሕረት ንልምን፣ ንኹሎም ገፋዕቲ እውን ምሕረት ንልምን እግዚኣብሔር። ጻድቕ ፈራዲ ኢኻ። ምሕረት ንልምን ኣለና እግዚኣብሔር። መሓር፣ መሓር እግዚኣብሔር። ኩሉ ክብሪ ንኣኻ ይኹን። ተመስገን ጎይታ፣ ተመስገን። ተመስገን እግዚኣብሔር፣ ጸሎት ትሰምዕ ኣምላኽ። ተመስገን። ድሕሪ እዚስ ደጊሙ ህዝብኻ ኣይብከ። ድሕሪ እዚስ ደቅኻ ኣብ ቤት ማእሰርቲ ተጎቲቶም ኣይእተዉ። ድሕሪ እዚስ ጽድቂ ደኣ ኣብ ምድርና፣ ወእግዚኣብሔር። ድሕሪ እዚ እዋን እዚ እግዚኣብሔር በረኸት፣ በረኸት እግዚኣብሔር፣ በረኸትካ ይፍሰስ። Thank you, Jesus. መልሲ ኣለውካ፣ መልሲ ኣለውካ፣ መልሲ ኣለውካ፣ መልሲ። ነታ ትደልየካ ነፍሲ። መልሲ ኣለውካ፣ መልሲ ኣለውካ፣ መልሲ ኣለውካ፣ መልሲ። ነታ ትደልየካ ነፍሲ። ጾረይ ናባኻ እራግፎ፣ እራግፎ፣ እራግፎ። ጾረይ ናባኻ እራግፎ፣ እራግፎ፣ እራግፎ። መልሲ ኣለውካ፣ መልሲ ኣለውካ፣ መልሲ ኣለውካ፣ መልሲ። ነታ ትደልየካ ነፍሲ። መልሲ ኣለውካ፣ መልሲ ኣለውካ፣ መልሲ ኣለውካ፣ መልሲ። ነታ ትደልየካ ነፍሲ። እግዚኣብሔር ይመስገን። እቲ ዘለናዮ መንፈስ ኮይና ክንጽሊ ኢና። ካብ መጽሓፍ ቅዱስ ክፍሊ ካብ ቀዳማይ ጢሞቴዎስ ምዕራፍ 2 ካብ ቁጽሪ 1 ጀሚሩ ከንብቦ እየ፣ ካብኡ ክንጽሊ ኢና። እምበኣርከ ስለ ኩሉ ሰብ ብኹሉ ኣምልኾን ምርዛንን ሃዲእና ብዘይውከት ምእንቲ ክንነብርሲ፣ ስለ ነገስታትን ስለ ኩሎም መኳንንትን ልማኖን ጸሎትን ምህለላን ምስጋና ክግበር ቅድሚ ኩሉ እምዕድ ኣለኹ። እዚ ኣብ ቅድሚ እቲ ኩሉ ሰብ ክድሕን ናብ ፍልጠት ሓቂ እውን ክመጽእ ዝፈቱ እግዚኣብሔር መድሓኒና ጽቡቕን ቅቡልን እዩ። ማለት ኣምላኽ ሓደ በይኑ እዩ እሞ፣ እቲ ኣብ መንጎ ኣምላኽን ሰብን ዘሎ ማእኸላይ እቲ ሰብ ክርስቶስ የሱስ ሓደ በይኑ እዩ። ብግዚኡ ንዝኸውን ምስክር ንሱ ኣብ ክንዲ ኩሉ ክኸውን ኢሉ ነፍሱ በጃ ሃበ። ነዚ ነገር እዚ ኸኣ ኣነ ሃዋርያ ሓቂ እብል ኣለኹ፣ ኣይሕሱን እየ። ብእምነት ብሓቅን መምህር ኣህዛብ ንምዃን ተሾምኩ። እምበኣርሲ ሰብኡት ብዘይ ኩራን ውልውልን ቅዱሳት ኣእዳው ኣልዒሎም ኣብ ኩሉ ስፍራ ክጽልዩ እደሊ ኣለኹ። ብዘይ ኩራን ብዘይ ውልውልን ልብና ሓፍ ኣቢልና ኣብ ቅድሚ ኣምላኽ ክንጽሊ ኢና። እግዚኣብሔር ብዛዕባ ኤርትራ ኣብ ቅድሚኡ ክንጽሊ ኢና። ብዛዕባ መንግስቲ ክንጽሊ ኢና፣ መንግስቲ ኤርትራ፣ ብዛዕባ ፕሬዚዳንት ኢሳያስ ኣፈወርቂ፣ ብዛዕባ ካቢኔታት፣ ብዛዕባ ሹማምንቲ ክንጽሊ ኢና። ጽሩይ ልቢ ዘለዎ ሰብ ሽም ቆሪሑ ይጽሊ። ዝሓመመ ልቢ ዘለዎ ሰብ ጎስዩ ይኸይድ። መጀመርያ ልብና ክጸሪ ኣለዎ። ኣተሓሳስባና ክጸሪ ኣለዎ። ኣብ መሰውኢ ኣምላኽ ቅድሚ ምጽላይና ልብና፣ መንፈስና፣ ሕልናና ክጸሪ ኣለዎ። ልብና ኣልዒልና ኣብ ቅድሚ ኣምላኽ ክንጽሊ ኢና። ካብ ህይወት ምሕረቱ ይበልጽ። ካብ ህይወት ምሕረቱ ይበልጽ። ስለዚ ምሕረት ኣምላኽ፣ ፍቓድ ኣምላኽ ኣብ ምድሪ ኤርትራ ክኸውን፣ ኣብ መራሕቲ ክኸውን፣ ጥበብን ምስትውዓልን ክኸውን፣ ፍቓድ ኣምላኽ ኣብ መንግስትን ኣብ ህዝብን ኤርትራ ክፍጸም ክንጽሊ ኢና። ፍቓዱ ክኸውን፣ ፍቓዱ ክኸውን፣ ፍቓዱ እግዚኣብሔር ኣብ ዝደልዮ ዝገብር ኣምላኽ እዩ እሞ፣ ናይ ነገስታት ልቢ ኣብ ኢድ እግዚኣብሔር እዩ፣ ናብ ዝፈተዎ የዘንብሎ እዩ። ስለዚ እግዚኣብሔር ፍቓዱ ክገብር፣ ኦ እግዚኣብሔር ኣምላኽ እንዳበልና ክንጽሊ ኢና። ብዛዕባ ክቡር ፕሬዚደንት ኢሳያስ ኣፈወርቂ ክንጽሊ ኢና። ብዛዕባ ካቢኔታት ክንጽሊ ኢና። ብምሕረት ኣብ ፊት ኣምላኽ ሒዝናዮም ክንቀርብ ኢና። ብዛዕባ መኳንንቲ፣ ብዛዕባ ሽማምንቲ፣ ብዛዕባ ናይ ጦር ኣዘዝቲ ኣብ ቅድሚ ኣምላኽ ብምሕረት ብምህለላ ሒዝናዮም ክንቀርብ ኢና። እግዚኣብሔር ኣምላኽ ፍቓዱ እዚ እዩ። እዚ እዩ ፍቓዱ። እቲ ቃል ዝብለና ሃዋርያዊት ወንጌላዊት ቤተ ክርስቲያን እዚ እዩ መልእኽታ። ምሕረት ክትእውጅ፣ ናብ ፍልጠት ሓቂ ክበጽሑ፣ ብዛዕባ እዚ ኢና ንጽሊ። ካልእ ኣጀንዳ የብልናን። ኣጀንዳና እዚ እዩ። ኣብ ቅድሚ ኣምላኽ ምቕራብ፣ ኣብ ቅድሚ ኣምላኽ ናብ ፍልጠት ሓቂ ክበጽሑ፣ እግዚኣብሔር ኣብታ ምድሪ፣ ኣብ ምድረ ኤርትራ ጥበብ ከፍስስ፣ ምሕረት ክኸውን፣ ብምሕረት ነታ ምድሪ ክሪኣ፣ እግዚኣብሔር ነታ ምድሪ ከዕርፋ፣ ዕረፍቲ ክህባ፣ ዕረፍቲ ክኾነላ ነታ ምድሪ፣ ነታ ምድሪ ዕረፍቲ ክኾነላ፣ ዋላ ነቶም መራሕቲ ዕረፍቲ ክኾነሎም፣ ዕረፍቲ ክኾነሎም፣ ንህዝቢ ጥራይ ኣይኮነን፣ ንመራሕቲ ዕረፍቲ ክኾነሎም፣ ሰላም ክኾነሎም። መጽሓፍ ቅዱስ ከምኡ እዩ ዝዛረብ። ከምኡ ኢና ክንጽሊ ዝግብኣና። ኣብ ቅድሚ ኣምላኽ፣ ምሕረት ኣምላኽ። እወ፣ ሃዋርያዊ መልእኽቲ፣ ፍቕሪ ዝተመልአ ልቢ ዝነበሮ ሃዋርያ ጳውሎስ ንቄሳር ቤተሰብ ጸልዩ ኢሉ ጸልዩ። ፍቕሪ ዝተመልአ ሃዋርያ ጳውሎስ እዩ ጽሒፍዎ። ኣብ ማማርቲ ቤት ማእሰርቲ ዝነበረ ብፍቕሪ ተመሊኡ። እወ፣ ፍቕሪ እዩ ወንጌል። ወንጌል እንዳሞትካ ኢኻ ትሰብኽ። ወንጌል እንዳተቐተልካ ኢኻ ፍቕሪ ትገልጽ። ወንጌል እዚ እዩ። ብፍቕሪ ንጸሊ። እግዚኣብሔር ሰናይ ክገብር እዩ። እወ፣ ምሕረት ይሓይሽ። ካብ ህይወት ምሕረት ይበልጽ። እወ፣ ንኤርትራ ምሕረት፣ ንመንግስቲ ኤርትራ ምሕረት ካብ ሰማይ፣ ንህዝቢ ኤርትራ ምሕረት ካብ ሰማይ ክመጽኣሉ፣ ጠቕላላ ዕረፍቲ ክገብረላ ነታ ምድሪ እግዚኣብሔር፣ ውግእን ወረ ውግእን ክሰብረላ፣ እግዚኣብሔር ሰላም ክገብረላ፣ ዓጸቦን ሕማምን ፌራን ካብታ ምድሪ ተጸሪጉ ክኸይድ፣ እግዚኣብሔር ኢዱ ክዝርግሕ፣ ምድሪ ሰላም ክትከውን፣ ምድሪ ሰላም፣ ምድሪ ዕረፍቲ ክትከውን፣ ምድሪ በረኸት ክትከውን፣ ምድሪ ልምዓት ክትከውን። ፍቓድ ኣምላኽ እዚ እዩ። እዚ እዩ ፍቓድ ኣምላኽ። ኦ ጎይታ ሰራዊት፣ ኣብ ሰማይን ኣብ ምድርን ትነብር፣ ነመስግነካ ኣለና። ዘለዓለማውን ጻድቕን ዝኾንካ ቅዱስ እግዚኣብሔር፣ ናይ ነገሥታት ልቢ ኣብ ኢድካ እዩ። ናይ ሰብ ልቢ ኩሉ ኣብ ኢድካ እዩ። እግዚኣብሔር ኣምላኽ፣ ኣብዛ ምድሪ እዚኣ፣ ኣብ ምድሪ ኤርትራ ቃል ኪዳን ስለ ዘለካ ነመስግነካ ኣለና። ጎይታ ሰራዊት፣ ብዘለዓለም ደም ኪዳን ኣብታ ምድሪ ስለ ዘለካ ኪዳን ነመስግነካ ኣለና። ብኺዳንካ ቅዱስ እግዚኣብሔር፣ ነታ ምድሪ፣ ንመንግስታት፣ ንህዝብን ነታ ምድርን ቅዱስ እግዚኣብሔር ስለ ትስውራ፣ ስለ ትኽልላ ነመስግነካ ኣለና። ጎይታ ሰራዊት፣ ክበር ተመስገን። ካብ ዘለዓለም ክሳብ ዘለዓለም ክበር። ጎይታ ሰራዊት፣ እስኻ ደኩንካያ፣ እስኻ ተጠጥዓ፣ እስኻ ሱርን ጨንፈርን ጌርካላ፣ እስኻ ከም ተፍሪ ትገብራ። ነመስግነካ ኣለና ጎይታ ሰራዊት። ሃገር ብሓንቲ መዓልቲ ትውለድ ዶ ኢሉ ነቢይ ኢሳይያስ ከም ዝተዛረበ፣ ሃገርስ ብዘይ ፍቓድ ኣምላኽ ዶ ጠጠው ትብል ከም ዝበለ፣ ባዕልኻ ስለ ዝደኮንካያ ነመስግነካ ኣለና። ክብርን ምስጋናን ንዓኻ ይኹን። ኦ ጎይታ ሰራዊት፣ ተመስገን ንብለካ ኣለና። እስኻ ዝተኸልካዮ ማንም ኣይነቕሎን፣ እስኻ ዝነቐልካዮ ማንም ኣይተኽሎን። ቅዱስ እግዚኣብሔር፣ ንህዝብን ንመንግስትን እስኻ ስለ ዝተኸልካዮ ማንም ክነቕሎ ስለ ዘይክእል ነመስግነካ ኣለና። ጎይታ ሰራዊት፣ ብግዜኻ እስኻ ሰናይ ትገብር ኣምላኽ ኢኻ እሞ፣ ቅዱስ እግዚኣብሔር፣ ተመስገን ንብለካ ኣለና። ጎይታ ሰራዊት፣ ተመስገን ንብለካ ኣለና። በጌታ በኢየሱስ ክርስቶስ ስም ክበር ተመስገን። ካብ ዘለዓለም ክሳብ ዘለዓለም ተመስገን ንብለካ ኣለና። ኦ ጎይታ ሰራዊት፣ ክበር ተመስገን፣ ተመስገን። ነመስግነካ ኣለና። ኣነ ዝረኣየኒ ክነግረኩም እየ። ኣነ ዝረኣየኒ ኤርትራ ክትልምልም፣ ኣነ ዝረኣየኒ ኤርትራ ክትበዝሕ፣ ኣነ ዝረኣየኒ ኤርትራ ክትሰፍሕ፣ ኣነ ዝረኣየኒ ኤርትራ ክትለምዕ፣ ኣነ ዝረኣየኒ ኤርትራ ክትስስን፣ ኣነ ዝረኣየኒ ኤርትራ ሱር ክትሰድድ፣ ኣነ ዝረኣየኒ ኤርትራ ብደቃ ተመሊኣ ክትነብር፣ ኣነ ዝረኣየኒ እዚ እዩ። እግዚኣብሔር ጎይታ ሰራዊት ዘርኣየኒ እዚ እዩ። እወ፣ እግዚኣብሔር ንቶም ትበኽዩ፣ እግዚኣብሔር ኣይትብከዩ፣ ኣይትብከዩ። ኣነ ዘበን ኣለኒ፣ ኣነ ግዜ ኣለኒ። እግዚኣብሔር ይዛረብ እዩ። ኣብቲኣ ኮፍ ኢለ እግዚኣብሔር ይዛረበኒ ነይሩ። እግዚኣብሔር ጸሎት ዝሰምዕ ኣምላኽ እዩ። ኣሎ ናይ በረኸት ዘመን፣ ኣሎ ናይ ሰላም ዘመን፣ ኣሎ ናይ ቅሳነት ዘመን። ኣነ ክነግረኩም፣ ሰብ ከም ዝሓስቦ ኣይከውንን እዩ። ሰብ ከም ዝሓለሞ ኣይከውንን እዩ። እግዚኣብሔር ዝሓለሞ ግን ክፍጸም እዩ። ናይ እግዚኣብሔር ኢድ ኣብ ምድረ ኤርትራ ኣላ። ኣይመስልን፣ ግን ኣሎ። እግዚኣብሔር ኣብኡ ኣሎ። እግዚኣብሔር ኢዱ ኣሎ። እግዚኣብሔር ኣብ ማእኸል ኣሎ። እግዚኣብሔር ሕጂ እውን ንኢየሩሳሌም በኽናፉ ገይሩ ከም ዝጋረዳ፣ ከም ዝኸለላ ክኽልላ እዩ። ህዝቢ ኣይብተንን እዩ። ህዝቢ ኣይፈርስን እዩ። ህዝቢ ክልምልም እዩ። ጎይታ ሰራዊት ካብ ሰማይ ቃል ኣውፂኡሉ ኣሎ። ዝተባረኸ ህዝቢ እዩ። ብሩኽ ህዝቢ እዩ። ዝተባረኸ ህዝቢ እዩ። ብሩኽ ህዝቢ እዩ። ኣብ ቅድሚ ኣምላኽ ሞገስ ዝረኸበ ህዝቢ እዩ። ክብሪ ንኣምላኽ ይኹን። ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ። ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ። ሃሌሉያ፣ ኣሜን። ሃሌሉያ፣ ሃሌሉያ። ካብ መዝሙር ዳዊት ከንብብ እየ እሞ እንደገና ሓፂር ጸሎት ክንጽሊ ኢና። ኣብ ውሽጠይ መንፈስ እግዚኣብሔር ናብ ጸሎት እዩ ዝድርኸኒ ዘሎ። ንጽሊ ኢና። ክብሪ ንኣምላኽ ይኹን። 146 መዝሙር ዳዊት። ኦ ኢየሱስ። ሃሌሉያ። ነፍሰይ ንእግዚኣብሔር ኣመስግኒ፣ ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። መሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወፅእ፣ ናብ መሬቱ ይምለስ። በታ መዓልቲ እቲኣ ሃቐኑ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፍኡ ኸዓ ብእግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውፅኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም። እግዚኣብሔር ንዒንቲ ዕዉራት ይኸፍተን። እግዚኣብሔር ንዝደነኑ የቕንዖም። እግዚኣብሔር ንጻድቃን የፍቅሮም። እግዚኣብሔር ንስደተኛታት የዕቁቦም። እግዚኣብሔር ንዘኽታምን መበለትን ይኣልዮም። መገዲ ረሲእ ግና ይጠዋውያ። እግዚኣብሔር ንዘለኣለም ይነግስ። ወጽዮን ወኤርትራ ኣምላኽኪ ንውሉድ ወለዶ ኣባኺ ይነግስ። ሃሌሉያ። እግዚኣብሔር ኣምላኽና እዩ። ንሕና ኸ ህዝቡን መጓስኡን ኢዱ እትኽብክበና ኣባጊዑ ኢና። እግዚኣብሔር ይርሕርሓልና እዩ፣ ኣይድርብየናን እዩ። እግዚኣብሔር ምሳና ኣሎ። ክንጽሊ ኢና። እንደገና ስለ ከባቢና ክንጽሊ ኢና። ስለቲ ኣብ ኢትዮጵያ ዝኸውን ዘሎ ኩነታት እግዚኣብሔር ንኢትዮጵያ ሰላም ከምጽኣላ፣ ፍትሒ ከምጽኣላ፣ እቲ ህዝቢ ካብ ስደትን ካብ ምጉስቋልን ካብ ሞትን ካብ ቅትለትን ጥፍኣትን ክድሕን እግዚኣብሔር ነዚ ህዝቢ እዚ ንዓኻ ነቕርቦ ኣለና። ህዝቢ ኢትዮጵያ ዘክር እግዚኣብሔር። እቲ ኣብኡ ዘሎ ዕግርግርን ህውከትን ጥሜትን ስእነትን መወዳእታ ግበረሉ እግዚኣብሔር። ንስኻ ንቐስቲ ትሰብሮ፣ ንኹናት ትቐራስሞ፣ ንውግእ መወዳእታ ትገብረሉ ጽሑፍ እዩ እሞ እግዚኣብሔር ኣብ ኢትዮጵያ ውግእ መወዳእታ ግበረሉ። ወእግዚኣብሔር ንውግእ ዝህንደዱ ንጥፍኣት ህዝቢ ሓልዮ ዘይብሎም ሰባት፣ ኣእምሮኦም ምስትውዓሎም ዝተወስደ ሰባት እግዚኣብሔር ምሕረት ግበረሎም። ንምስትውዓሎም ምለስ፣ ኣዒንቲ ልቦም ክፈት። ምንቲ እቲ ህዝቢ እግዚኣብሔር ሰናይ ክገብሩ፣ ነቲ ህዝቢ ክርሕርሕሉ እግዚኣብሔር ርሕራሐ ነገስታት እግዚኣብሔር ልቦም ወእግዚኣብሔር ብርሕራሐ ክትመልኦ፣ ካብ ድንቁርና ከተውፅኦም፣ ብውግእን ብሞትን መፍትሒ ከም ዘይመጽእ ክበርሃሎም እግዚኣብሔር ናባኻ ብምምላስ ገጽካ ብምድላይ መፍትሒ ክረኽቡ እግዚኣብሔር ጎይታ ሰራዊት ሰላም ኣብ ኢትዮጵያ ክኸውን፣ ካብ ጫፍ ናብ ጫፍ ሰላም ክኸውን ብስም ኢየሱስ ክርስቶስ ንጽሊ ኣሎና። ንህዝቢ ኢትዮጵያ ንባርኾ ኣሎና። ካብ ቤት እግዚኣብሔር ንባርኾ ኣለና። ብሩኽ ይኹን። ወእግዚኣብሔር ብሰላም ይባረኽ። ብምሕረትካ ብጽሓዮ፣ ብሰናይካ ብጽሓዮ። ንሕና ምእንቲ ክንዓርፍ ጎይታ፣ እቲ ህዝቢ እውን ክዓርፍ እግዚኣብሔር ኣዕርፎ። ኦ እግዚኣብሔር ኣብ ምብራቕ ኣፍሪቃ ኦ እግዚኣብሔር ናይ ሰላም ንፋስ ይንፈስ። ኣብ ሶማሌ ናይ ሰላም ንፋስ ይንፈስ። ኣብ ሱዳን ናይ ሰላም ንፋስ ይንፈስ። ኣብ ኤርትራ ናይ ሰላም ንፋስ ይንፈስ። ኦ እግዚኣብሔር ኣብ ኢትዮጵያ ናይ ሰላም ንፋስ ይንፈስ። ውግእን ወረ ውግእን ይኣክል፣ ሕማምን ጥፍኣትን ይኣክል፣ ሞትን ስደትን ይኣክል። እግዚኣብሔር ብሰላምካ ከም ደምሳሲ ውሕጅ ኮይኑ ሰላምካ ኣብዚ ምድሪ እዚ ይፍሰስ። ከም ደምሳሲ ውሕጅ ኮይኑ ሰላምካ ኣብዚ ምድሪ እዚ ይፍሰስ። ጸጋኻ ኣብዚ ምድሪ እዚ ይፍሰስ። ሓልዮትካ ኣብዚ ምድሪ እዚ ይፍሰስ። በረኸትካ ኦ እግዚኣብሔር ኣብ ቀርኒ ኣፍሪቃ ይፍሰስ። ኦ እግዚኣብሔር ጎይታ ሰራዊት ናይ ውግእ መንፈስ፣ ንምቕታል ዝተላዕለ መንፈስ፣ ናይ ኣጋንንቲ ሓይሊ፣ ኣብ ሲኦል ተመኽረ ምኽሪ ብስም ኢየሱስ ክርስቶስ ይጸረግ። ካብቲ ምብራቕ ኣፍሪቃ ናይ ውግእ መንፈስ ይሰበር። ናይ ውግእ መንፈስ ይሰበር። ናይ ዕግርግር መንፈስ ይሰበር። ናይ ትዕቢት መንፈስ ይሰበር። ናይ ስስዐ መንፈስ ይሰበር። እግዚኣብሔር ሰላምካ ኣብቲ ምድሪ፣ ሰላም ሰንደቕ ዕላማኻ እግዚኣብሔር ፍቕሪ እሞ ፍቕሪ ኣብቲ ምድሪ፣ ምቅብባል ኣብቲ ምድሪ፣ ሕውነት ኣብቲ ምድሪ፣ ወእግዚኣብሔር ወንጌል ኣብቲ ምድሪ ብስም ኢየሱስ ክርስቶስ። መንፈስ ቅዱስ ንፋስ ኣብ ኢትዮጵያ፣ መንፈስ ቅዱስ ንፋስ ኣብ ኤርትራ፣ መንፈስ ቅዱስ ንፋስ ኣብ ሱዳን፣ መንፈስ ቅዱስ ንፋስ ኣብ ሶማሌ፣ መንፈስ ቅዱስ ንፋስ፣ ንፋስ ሪቫይቫል ይምጻእ፣ ንፋስ ሪቫይቫል ይምጻእ፣ ምንቕቓሕ ይምጻእ። ደሓን ይኹን እግዚኣብሔር፣ ግብርኻ ይረአ፣ ወንጌላውያን ይለዓሉ፣ ኣገልገልቲ ቃል ይለዓሉ፣ ዘይፈርሁ ኣገልገልቲ፣ ሓቂ ዝነግሩ፣ ወንጌል ዝነግሩ፣ ንቕድሚት ዝኸዱ፣ ዘመን ዘለልዩ እግዚኣብሔር ኣገልገልቲ ኣብ ኢትዮጵያ፣ ኣገልገልቲ ኣብ ኤርትራ፣ ኣገልገልቲ ኣብ ሱዳን፣ ኣገልገልቲ ኣብ ሶማል ሰላም ዘምጽኡ ወእግዚኣብሔር ንኣኻ ንጉስ ክብሪ ዝእዘዙ፣ ንኣኻ ዘኽብሩ፣ ንቕድሚት ዝኸዱ ክምህ ዘይብሉ፣ ንቕድሚት ዝኸዱ እግዚኣብሔር መንእሰያት እግዚኣብሔር ናይ ወንጌል ጀጋኑ ኣልዕል እግዚኣብሔር። ሰላም ብወንጌል እዩ። ሰላም ብወንጌል እዩ እሞ እግዚኣብሔር ወንጌል ብሓቂ ዝነግሩ፣ ዘይሓዋውሱ፣ ነቲ ሓቂ ዝነግሩ፣ ንኣኻ ዘኽብሩ፣ ኣምላኽ ዝፈርሁ ኣገልገልቲ ብስም ኢየሱስ። መራሕቲ እታ ምድሪ ዝተባረኹ መራሕቲ፣ ንኣኻ ዝፈርሁ መራሕቲ ኣብ ኤርትራ ኣልዕል። ንኣኻ ዝእዘዙ መራሕቲ ኣብ ኤርትራ ኣልዕል። ንህዝቦም ዘፍቅሩ መራሕቲ ኣብ ኤርትራ ኣልዕል። ሓልዮት ዘለዎም መራሕቲ ወእግዚኣብሔር ርእሶም ዘይፈትዉ፣ ምእንቲ ህዝቦም ዝሓልፉ መራሕቲ ኣብ ኢትዮጵያ፣ ኣብ ኤርትራ ኣልዕል። እግዚኣብሔር ጎይታ ሰራዊት፣ ንስኻ ኢኻ ትሸይም፣ ንስኻ ኢኻ ኸኣ ተውርድ። ልዕልና ካብ ምብራቕ ኣይመጽእን፣ ልዕልና ካብ ምዕራብ ኣይመጽእን። ኣምላኽ እዩ ዝሸይም፣ ኣምላኽ ከኣ እዩ ዘውርድ ተባሂሉ ተጻሒፉ ኣሎ። ወእግዚኣብሔር ንኣኻ ዝፈርሁ መራሕቲ ኣብ ኢትዮጵያ፣ ንኣኻ ዝፈርሁ መራሕቲ ኣብ ኤርትራ፣ ንኣኻ ዝፈርሑ መራሕቲ ኣብ ሱዳን፣ ንኣኻ ዝመርሑ መራሕቲ ኣብ ሶማሌ፣ ወእግዚኣብሔር ምብራቕ ኣፍሪቃ እግዚኣብሔር ብበረኸት ዕልቕልቕ ኣብላ። ብኣኻ ትባረኽ፣ መርገጽ እግርኻ ትኹን። እግርኻ ብኣ ትርገጽ እግዚኣብሔር። ክብርኻ እግዚኣብሔር ኣብዚ ቦታ እዚ ይውረድ፣ ሓይልኻ ይውረድ፣ ይገለጽ ሓይልኻ። ወእግዚኣብሔር ጎይታ ሰራዊት ኣቦ፣ ንኣፈኛታት ኣፎም ስቕ ዘብል፣ ንሓያላት ኢና ዝብሉ እግዚኣብሔር ታሕቲ ዘውርድ፣ ኣብ ትሕትና ዘእቱ ሓይልኻን ክብርኻን ኣብቲ ምድሪ ይገለጽ እግዚኣብሔር። ታምራት ግበር። ሙሴ ከም ዘለዓልካ ንሙሴ ዝመስል ንኣኻ ዝፈርህ ኣገልጋሊ እግዚኣብሔር ኣብ ኢትዮጵያ፣ ንኣኻ ዝፈርህ ኣገልጋሊ እግዚኣብሔር ኣብ ኤርትራ፣ ንኣኻ ዝፈርህ ኣገልጋሊ እግዚኣብሔር ንህዝቢ ናብ ሕብረት ዘምጽእ፣ ናብ ፍቕሪ ዘምጽእ እግዚኣብሔር፣ ኣገልገልቲ፣ መራሕቲ እግዚኣብሔር፣ ወእግዚኣብሔር ናይ ምድሪ መራሕቲ፣ ናይ ቤተ ክርስቲያን መራሕቲ ኣልዕል እግዚኣብሔር፣ ኣልዕል እግዚኣብሔር፣ ናኻ ዝኾኑ ዘኽብሩኻ እግዚኣብሔር፣ ናይ እግዚኣብሔር ናትካ ጀጋኑ ኣልዕል። እግዚኣብሔር ኣምላኽና፣ ሪቫይቫል ክመጸልና፣ ሓዊ መንፈስካ ክነድድ ኣብ ምድርና፣ ሓዊ መንፈስካ ክነድድ ኣብ ኢትዮጵያ ንጸሊ ኣለና እግዚኣብሔር። ወእግዚኣብሔር ኣምላኽና፣ ንኣምነካ ኢና። ናይ ኪዳን ኣምላኽ ኢኻ፣ ሰሚዕካ ትምልስ ኢኻ። ርኢናካ ኢና ቅድሚ ሕጂ እግዚኣብሔር። ተኣምራት ክትገብር ዘን ኣዒንትና ርእየን እየን። ሰሚዕና ጥራይ ኣይኮንናን እግዚኣብሔር፣ ግብርኻ ርኢና ኢና። ናይ ኪዳን ኣምላኽ ኢኻ፣ ሕጂ ድማ ግበር። ሕጂ ድማ ግበር እግዚኣብሔር፣ ድገሞ፣ ደጋግሞ፣ ሓይልኻ ይገለጽ እግዚኣብሔር። ህዝብኻ ምእንቲ ክፈርሓካ፣ ነገስታት ምድሪ ምእንቲ ክፈርሑኻ፣ ሓያላት ምእንቲ ክፈርሑኻ፣ እግዚኣብሔር ናይ ኪዳን ኣምላኽ፣ ሎሚ ድማ እግዚኣብሔር ግበር፣ ግበር እግዚኣብሔር፣ ግበር። ካብ ዘየለ ህልው ትገብር ኣምላኽ፣ ካብ ጸልማትሲ ብርሃን ይብራህ ዝበልካ እግዚኣብሔር፣ ጸልማት እዩ ዘሎ፣ ብርሃን ክትብል ግን ትኽእል ኢኻ። ብርሃን ክትገብር ትኽእል ኢኻ እግዚኣብሔር። ንብዘላ ፕላኔት እግዚኣብሔር፣ ንምድሪ ብጽሓያ፣ ንምድሪ ትበጽሓ፣ ዕልቕልቕ ተብላ፣ ትባርኻ ተባሂሉ ተጻሒፉ ኣሎ። ንምድሪ ብጽሓያ እግዚኣብሔር፣ ንምድሪ ብጽሓያ፣ ንሃገር ኣሜሪካ፣ ንሰሜን ንደቡብ ኣሜሪካ፣ ንኣውስትራልያ እግዚኣብሔር፣ ንኣፍሪካ፣ ንብምሉኡ እግዚኣብሔር፣ ንሚድል ኢስት፣ ንኤውሮጳ እግዚኣብሔር ብጻሕ። ብምብጻሕካ እግዚኣብሔር ንህዝብኻ ኣሐጉሶ። እዛ ምድሪ ናይ መወዳእታ ግዜ ክትበጽሓ ብስም ኢየሱስ፣ ናይ መወዳእታ ዝናም ክዘንም፣ ናይ በረኸት ዝናም ንጽሊ ኣሎና እግዚኣብሔር። ኩሉ ክብሪ ንኣኻ፣ ኩሉ ክብሪ ንስምካ እግዚኣብሔር። ንስኻ በይንኻ ክበር። ኣንታ ጸሎት እትሰምዕ፣ ኩሉ ስጋ ናባኻ ክመጽእ እዩ ተባሂሉ ተጻሒፉ ኣሎ። እቲ ንጸሎተይ ዘይነዓቐ፣ ጸግኡ ኸኣ ዘይረሓቐለይ እግዚኣብሔር ይባረኽ ተባሂሉ ተጻሒፉ ኣሎ። ጸሎትና ዘይነዓቕካ፣ ጸጋኻ ኸኣ ዘይረሓቕካልና፣ ምላሽ ዝሃብካ እግዚኣብሔር፣ ድምጽና ዝሰማዕካ ኣምላኽ ሃና፣ ድምፂ ሃና ዝሰማዕካ፣ ድምፅና ሰሚዕካ፣ ኣብ ሰማያት እግዚኣብሔር ኢድካ ተንቀሳቒሳ ኣላ እሞ፣ ክብሪ ኩሉ ንኣኻ ንበካ። ተመስገን፣ ብሩኽ ኢኻ እግዚኣብሔር። ነዕብዮ ኣለና ንቅዱስ ስምካ፣ ንስኻ በይንኻ ዕበ፣ በይንኻ ክበር፣ በይንኻ ክበር፣ ተመስገን። ውዳሴ ኩሉ ንኣኻ እግዚኣብሔር፣ ግርማን ሞገስን ናትካ እዩ። ፈቲና ንውድሰካ፣ ፈቲና ነምልኸካ ኣሎና እግዚኣብሔር። ንስኻ ተመለኽ፣ ኣምላኽና ተመለኽ፣ ንጉስና ተመለኽ። ንስኻ ጎይታ ጎይቶት፣ ንጉስ ነገስታት፣ ዓብዪ ኣምላኽ፣ ኩሉ ዝኾነ ብኣኻ እዩ። ጸላእትኻ እኳ ሳላ ዕብየት ስልጣንካ ኣቀባጢሮም ዝግዝኡኻ ዓብዪ ኣምላኽ ኢኻ። ፈቲና ንሰግድ፣ ፈቲና ነምልኽ ኣሎና፣ ነኽብረካ ኣሎና፣ ንስምካ ነዕብዮ ኣለና፣ ንውድሰካ ኣሎና። ተባረኽ። ጸሎትና ስለ ዝሰማዕካ ተመስገን፣ ተመስገን፣ ተመለኽ እግዚኣብሔር። ኩሉ ክብሪ ንስምካ ይኹን፣ ኩሉ ዕቤት ንኣኻ ይኹን። በቲ ምእንታና እተሰቕለ፣ ደሙ ዘፍሰሰ፣ ዝሞተ፣ ካብ ምዉታት ከኣ ዝተንስአ፣ ኣብ ሰማያት ኣብ የማን ግርማ ተቐሚጡ ምእንታና ዘማልድ ዘሎ ሽም ኢየሱስ፣ ብስሙ ንጽሊ። ንየሱስ ኣይተሕፍሮን ኢኻ። ብስሙ ዝጽለ ትሰምዖ ኢኻ። ብስም ኢየሱስ ጸሎትና ይዕረግ። ብስም ኢየሱስ ጸሎትና ባኻ ኣብ መቕደስካ ይእቶ። ብስም ኢየሱስ፣ ብስመይ እንተለመንኩም ክሰምዓኩም እዩ ኣቦ ዝበልካ ወዲ ኣምላኽ ኢየሱስ ክርስቶስ፣ ብስምካ ኩሉ ጸሎትና፣ ብስምካ ኩሉ ጸሎትና ኣብ ሰማያት ይዕረግ። ኩሉ ክብሪ ንኣኻ እግዚኣብሔር፣ ብስም ኢየሱስ። ኣሜን፣ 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 ኣሜን። ሃሌሉያ። ክብሪ ንኣምላኽ ይኹን። ብመስመር ምሳና ሓቢርኩም ጽልዩ ዝጸናሕኩም እግዚኣብሔር ይባርኽኩም። እቲ ጸሎትና ክቕጽል እዩ። ጽባሕ እውን ክንጽሊ ኢና። ድሕሪ ጽባሕ እውን ክንጽሊ ኢና ክሳዕ ዝመጽእ ሰንበት። ኣብ ዘዘለናዮ ኮይንና ንእግዚኣብሔር ዝብለና እናተጸባበና፣ ዘስምዓና ድምፁ እናተጸባበና ክንጽሊ ክንቅኒ ኢና። ተዓጢቕና ንጸሊ። ተዓጢቕና ንጸሊ። ካብ ውሽጢ ልብና ንጸሊ። ብምሕረት ተመልአ ልቢ ሒዝና ንጸሊ። ቂምታን ኩሉ ጉርሕን ክፍኣትን ካብ ልብና ኣውፂእና፣ እግዚኣብሔር ንቁጥቁጥ ልቢ ኣይንዕቆን እዩ፣ ንስቡር መንፈስ ኣይንዕቆን እዩ። ንምሕረተኛ ልቢ ሒዙ ዝቐርብ እግዚኣብሔር ይሰምዖ እዩ እሞ፣ እስኪ ኩላትና በብዘለናዮ ምሕረት ብተመልአ ልቢ፣ ብቁጥቁጥን ስቡርን ልቢ ኣብ ቅድሚ እግዚኣብሔር ንቕረብ። ክንርኢ ኢና ድማ፣ ተኣምራት ክንርኢ ኢና። ይሰምዕ እግዚኣብሔር። ክብሪ ንኣምላኽ ይኹን። ኩልኹም ኣብ ኣጸዱ ዘለኹም እግዚኣብሔር ይባረኽኩም። ጸጉኡ መመሊሱ የብዝሓልኩም። ናይ ጸሎትን ናይ ምህለላን መንፈስ እግዚኣብሔር የፍስሰልኩም። ምእታውኩም፣ ምውጻእኩም፣ ምድቃስኩም፣ ምትንሳእኩም እግዚኣብሔር ይሓሉ። እግዚኣብሔር ክፉት ናይ በረኸት ሰማይ ይሃብኩም። ኣብ ትኸድዎ ዘበለ ኩሉ ሞገስ እግዚኣብሔር ኣብ ገጽኩም ይኹን። እግዚኣብሔር ኣይፈለኹም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ። ምስ በረኸትኩም ኪዱ። ኣገልግሎትና ወዲና ኢና። ደሓን ኩኑ።